እግዚኣብሔር፣ ክብሪ ይህበካ እግዚኣብሔር፣ ክበር ንገስ ይብለካ እግዚኣብሔር። ስለቲ ኩሉ ግብርታት ሓይልኻ ተመስገን፣ ስለ ኩሉ ረድኤትካ ተመስገን፣ ስለ ኩሉ ፍቕርኻ ተመስገን። ኣቦ፣ ብዘይሓልፍ ፍቕሪ ኣፍቂርካና ኢኻ እሞ ነመስግነካ ኣለና። ከይፈለጥናካ ዝፈለጥካና ጎይታ፣ ከይደለናካ ዝደለኻና ጎይታ ነመስግነካ ኣለና። ተመስገን እግዚኣብሔር፣ ሃሌሉያ። ካበይ ከም ዘልዓልካኒ ይፈልጥ እየ እስከ ንበሎ፣ ሃሌሉያ። ካብ ጉድጓድ፣ ካብ ጭቃ ዘውፅኣና ጎይታ፣ ሃሌሉያ። ካብቲ ረግረግ ሰልሚ፣ ሃሌሉያ፣ መንዚዑ ዘውፅኣና ጎይታ፣ ሃሌሉያ። ኢየሱስ፣ ካበይ ከም ዘልዓልካኒ ይፈልጥ እየ። ካበይ ከም ዘውጻእካኒ ይፈልጥ እየ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካኒ። ሃሌሉያ። ካበይ ከም ዘውጻእካኒ ይፈልጥ እየ። ካበይ ከም ዘውጻእካኒ ይፈልጥ እየ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካኒ። ሃሌሉያ የሱስ፣ ኣብ ናይ ክብሪ ቦታ ዘቐመጠና ጎይታ። ሃሌሉያ፣ ሃሌሉያ። ካብቲ፣ ሃሌሉያ፣ ሞት ዝግብኣና ህይወት ዝሃበና ጎይታ። ሃሌሉያ። ንሞትና ናብ ህይወት፣ ንምረትና ናብ ሰላም፣ ንውርደትና ናብ ሓጎስ ዝለወጠ ጎይታ። ሃሌሉያ። ዎው፣ የሱስ ንምዋ ጎይታ። ሃሌሉያ። ራባባባባባ። የሱስ፣ ሃሌሉያ። ካበይ ከም ዘልዓልካኒ ይፈልጥ እየ። ካበይ ከም ዘልዓልካኒ ይፈልጥ እየ። ካበይ ከም ዘውጻእካኒ ይፈልጥ እየ። ካበይ ከም ዘውጻእካኒ ይፈልጥ እየ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካኒ። ሃሌሉያ። ንሕና ከይፈለጥና ኣብ ሰረገላ ህያዋን ዘቐመጠና ጎይታ፣ ቅድሚ ምስራት ዓለም፣ ሃሌሉያ፣ ንምስሊ ወዱ ክንመስል ዝመደበና ጎይታ። ሃሌሉያ፣ ሃሌሉያ። የሱስ፣ የሱስ ይፈልጥ እየ እስከ ንበሎ። ካበይ ከም ዝወጻእና እናዘከርና፣ ካበይ ከም ዝወጻእና እናዘከርና ነመስግኖ። ሃሌሉያ። ኢየሱስ፣ ኢየሱስ። ሃሌሉያ። ነዚ፣ ሃሌሉያ፣ ፍሉይ ኣፍቃሪ፣ ነዚ ፍሉይ ተበጃዊ። ሃሌሉያ። ካበይ ከም ዘውጻእካኒ ይፈልጥ እየ። ካበይ ከም ዘውጻእካኒ ይፈልጥ እየ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካኒ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩልንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ፣ ፍሉይ ኣፍቃሪ። ሃሌሉያ። ነፍሰይ እስከ ንበሎ በቃ። ፍሉይ ኣፍቃሪ ኣለኪ ንበላ። ሃሌሉያ። ፍሉይ ኣፍቃሪ፣ ፍሉይ ፈታዊ ኣለኪ እስከ ንበላ። ሃሌሉያ። ሃሌሉያ። ኢየሱስ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ። ኢየሱስ። እስኪ ካብቲ ፍሉይ ፍቕሩ ዝተላዕለ ድማ ህላውነቱ ነዚ ጉባኤ ክመልኦ በቃ። ካብቲ ፍሉይ ፍቕሩ፣ ካብቲ ፍሉይ ምሕረቱ ዝተላዕለ እግዚኣብሔር ህላውነቱ ነዚ ጉባኤ ክመልኦ፣ ሓይሉ ነዚ ጉባኤ ክመልኦ፣ ክብሩ ነዚ ጉባኤ ክመልኦ። ሃሌሉያ። ብዘይ ናቱ ህላውነት ህይወት የብልናን። ብዘይ ናቱ ህላውነት፣ ሃሌሉያ፣ ምንባርና ጽቡቕ ኣይኮነን ኣሕዋተይ። ህላውነትካ ንበሎ፣ ሃሌሉያ። ንመንፈስ ቅዱስ ህላውነትካ ደሊ ኣለኹ ንበሎ። ካብ ፍቕርኻ ዝተላዕለ ኣብ ማእከልና ተመላለስ ንበሎ። ካብ ፍቕርኻ ዝተላዕለ ክብርኻ ኣብ ማእከልና ግለጽ ንበሎ። ሃሌሉያ። የሱስ፣ ህላውነትካ ይገለጽ ኣብ ማእከልና፣ ክብርኻ ይገለጽ ኣብ ማእከልና። ካብቲ ምሕረትካ ዝተላዕለ ጎይታ። ሃሌሉያ። ኢየሱስ፣ ኢየሱስ። ብዘይ ህላውነቱ ህይወት የብልናን ኣሕዋተይ። ከምቲ ዓሳ ካብ ባሕሪ ምስ ወፀ ኣብ ምድሪ ክነብር ዘይክእል፣ ንሕና ድማ ከምኡ ኢና ኣሕዋተይ። ብዘይ መንፈስ ቅዱስ ሎሚ ካብቲ ፍቕሩ ዝተላዕለ ቅብኣት ናይ መንፈስ ቅዱስ ኣብ ማእከልና ክወርድ፣ ሃሌሉያ። ኣብ ማእከልና ምጥላል ክኸውን፣ ሃሌሉያ። ኣብ ማእከልና ምልምላም ክኸውን፣ ኣብ ማእከልና ምፍዋስ ክኸውን፣ እግዚኣብሔር ካብ ፍቕርኻ ዝተላዕለ ንጽሊ ኣለና ጎይታ። ሃሌሉያ። እግዚኣብሔር ንስኻ ትኽእል ኢኻ። ንስኻ ፈቃር ኣምላኽ ኢኻ። ካብ ፍቕርኻ ዝተላዕለ ሓይልኻ ይለቐቕ፣ ክብርኻ ይለቐቕ፣ ህላውነትካ ይለቐቕ። ምፍዋስ ክኸውን፣ ምንጋፍ ክኸውን፣ ምድሓን ክኸውን እግዚኣብሔር ብስም የሱስ። ሃሌሉያ። ኣብቲ ንሱ ዘለዎ፣ ሃሌሉያ፣ ኣብቲ መንፈስ ኣምላኽ ዘለዎ ሓርነት ኣሎ ኣሕዋተይ። ሃሌሉያ። ናይ ሓርነት መንፈስ፣ ካብ ፍቕሩ ዝተላዕለ ናይ ሓርነት መንፈስ፣ ካብ ፍቕሩ ዝተላዕለ ናይ ምንጋፍ መንፈስ፣ ናይ ፈውሲ መንፈስ ኣብ ማእከልና በቃ ክልቀቕ። ሃሌሉያ። መንፈስ ቅዱስ፣ ኣታ ናይ ህይወትና ጽባቐ፣ ናይ ህይወትና ሰላም፣ ናይ ህይወትና ዕረፍቲ ዝኾንካ መንፈስ ቅዱስ፣ መጸናንዒና ዝኾንካ መንፈስ ቅዱስ፣ ንናፍቐካ ኣለና፣ ንጽውዓካ ኣለና። ህላውነትካ ኣብ ማእከልና ክመላለስ። ሃሌሉያ። የሱስ። ሃሌሉያ። የሱስ፣ ዕጋበትና ንስኻ ኢኻ እሞ ህላውነትካ ንጽውዕ ኣለና ጎይታ። ህላውነትካ ጎይታ፣ ሃሌሉያ። ሎሚ ኣብ ማእከልና እግዚኣብሔር ህላውነትካ ንኸይመላለስ፣ ህላውነትካ ንኸይግለጽ ዝዓግተካ ዘበለ እግዚኣብሔር፣ ሓጢኣትን ሓይሊ ሓጢኣትን ካብ ማእከልና ብመንፈስካ ከተልዕሎ ጎይታ፣ ብደምካ ከተልዕሎ ጎይታ ንጽሊ ኣለና። ብስም የሱስ ምንጻህ ይኹን፣ ኣብ ማሕበርካ ምንጻህ ይኹን። ሃሌሉያ፣ ሃሌሉያ። ንጹህ ልቢ ሒዝና ቅድመኻ ደው ክንብል ንልብና ንስኻ ኣንጽሃዮ ጎይታ። እግዚኣብሔር መንፈስ ቅዱስ ንልብና ኣንጽሃዮ፣ ንልብና ኣንጽሃዮ እግዚኣብሔር። ሃሌሉያ። እግዚኣብሔር ጽሩያት ልቢ ንእግዚኣብሔር ክርእይዎ እሞ ብፁዓን እዮም ከም ዝበለ ቃልካ፣ ብጽሩይ ልቢ ገጽካ ክንርኢ እግዚኣብሔር ልብና ንስኻ ብምሕረትካ ከተንጽሆ ይጽሊ ኣለኹ ጎይታ። ልብና ብደምካ ይጽረ ጎይታ። ሃሌሉያ። እግዚኣብሔር ጎይታ፣ ህላውነትካ ብዘይ ምኽልካል ኣብ ማእከልና ካብ ምሕረትካ ዝተላዕለ ስለ ዝልቀቕ ነመስግነካ ኣለና። ንነፍሲ ወከፍ እግዚኣብሔር ከም ዝመጻእናዮ እግዚኣብሔር ኣቦ ህላውነትካ እግዚኣብሔር ከረስርሰናን ዝንነናን እግዚኣብሔር ምሳና ስለ ዘለኻ ተመስገን። እግዚኣብሔር ኣቦ ሎሚ ናይ ነፍሲ ወከፍ ሰብ ቁጻር ይፈታሕ፣ ሕንቅል ሕንቅሊተይ ይፈታሕ፣ ፈውሲ ይኹን፣ ምንጋፍ ይኹን፣ ኣዒንቲ ይከፈት ብስም የሱስ። ከነምልኽ ከለና እግዚኣብሔር ኣእዳውና ኣልዒልና እግዚኣብሔር ገጽካ ክንደሊ ክንጽውዕ እንከለና ምንጋፍ ይኹን ኣብ ማእከልና፣ ፈውሲ ይኹን ኣብ ማእከልና፣ ሕቶ ይመለስ፣ ቁጻር ይፈታሕ፣ ሕንቅል ሕንቅሊተይ ይመለስ። ሃሌሉያ። እግዚኣብሔር ከምኡ ስለ ትገብሮ ተመስገን። ንዓኻ ዝደለየ ኣይሓፈረን እሞ እግዚኣብሔር ነመስግነካ ኣለና። ተባረኹ። ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሃሌሉያ። ክብሪ ነቲ ልዑል ይኹን። ሃሌሉያ። ሃሌሉያ። ናብ ቤት ኣምላኽ ንኺድ ምስ በሉንስ ተሓጎስኩ። ሃሌሉያ። ኣብ ቤት ኣምላኽ እንታይ ኣሎ? ሓጎስ። ኣብ ቤት ኣምላኽ እንታይ ኣሎ? ሰላም። ኣብ ቤት ኣምላኽ እንታይ ኣሎ? ዕረፍቲ። ሃሌሉያ። ኣብኡ ጥራሕ ኢና ንዕርፍ። ሃሌሉያ። ዕረፍትና እሱ ጥራሕ እዩ። እቲ ኣብ ሰብ ዝውከልሲ ኢልዎ ርጉም ኢሉ፣ እቲ ኣብ ኣምላኽ ዝውከል ከ፣ ሃሌሉያ። ኣብ ኣምላኽ ትውክልትና ኣብ ኣምላኽ ይኹን። ትውክልትና ኣብ ኣምላኽ። ሃሌሉያ። ሃሌሉያ። ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ሃሌሉያ። ኢየሱስ ጥራሕ እዩ። ሃሌሉያ። ሃሌሉያ። ጽጋብና ኢየሱስ እዩ። እሱ ጥራሕ እዩ። ሃሌሉያ። ዕጋበትና። ሃሌሉያ። መዓልታትና ክንሕጎስ ባህ ክብለናሲ፣ መዓልታትና ክንሕጎስ ደስ ክብለናሲ፣ ኣንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኩለን መዓልታትና፣ ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣንጊና ናብ መቕደስካ ንቐርብ ክንጸግብ ብስብሒ ቤትካ። ኣእዳወይ ብስናይ ልበይ ኣልዒለ ናብ መቕደስካ። ኣእዳወይ ብስናይ ልበይ ኣልዒለ ናብ መቕደስካ። እድልየካ ኣለኹ ናፊቐ ንድምፅኻ። እድልየካ ኣለኹ ናፊቐ ንድምፅኻ። ዝጸውዑኻ ትርከበሎም ኢኻ። ኢኻ። እቶም ዝጽውዑኻ፣ ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውል፣ ኣይተሕፍሮም ኢኻ፣ ኣይተሕፍሮም ኢኻ። ኣብ ዒላታት ማይ ህይወት ብደስታ ንኽቐድሕ፣ ልበይ ዝዓርፈሉ፣ ውሽጠይ ከተረስርስ፣ ዘልመድካኒ ናፊቐ እነኹ ኣብ እግርኻ፣ ሓርብታት ዘይምልኣዮ፣ ኣትመሎ ብስብሒ ቤትካ። ኣብ ዒላታት ማይ ህይወት ብደስታ ንኽቐድሕ፣ ልበይ ዝዓርፈሉ፣ ውሽጠይ ከተረስርስ፣ ዘልመድካኒ ናፊቐ እነኹ ኣብ እግርኻ፣ ሓርብታት ዘይምልኣዮ፣ ኣትመሎ ብስብሒ ቤትካ። ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውል፣ ኣይተሕፍሮም ኢኻ፣ ኣይተሕፍሮም ኢኻ። እቶም ዝጽውዑኻ፣ እቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውል፣ ኣይተሕፍሮም ኢኻ፣ ኣይተሕፍሮም ኢኻ። ኣእዳወይ ምስናይ ልበይ ኣልዒለ ናብ መቕደስካ፣ ኣእዳወይ ምስናይ ልበይ ኣልዒለ ናብ መቕደስካ፣ የድልየካ ኣለኹ ናፊቐ ንድምጽኻ፣ የድልየካ ኣለኹ ናፊቐ ንድምጽኻ። ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውል፣ ገጽ ኣይክውልን እዩ። ሃሌሉያ። ኣይተሕፍሮም ኢኻ፣ ኣይተሕፍሮም ኢኻ። መዓልታትና ክንሕጎስ ባክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንቂና ናብ መቕደስካ ንቐርብ ክንሰግድ ብስብሒ ቤትካ፣ ኣንቂና ናብ መቕደስካ ንቐርብ ክንሰግድ ብስብሒ ቤትካ። ኣእዳወይ ምስናይ ልበይ ኣልዒለ፣ ሃሌሉያ፣ ናብ መቕደስካ፣ ኣእዳወይ ምስናይ ልበይ ኣልዒለ ናብ መቕደስካ፣ የድልየካ ኣለኹ። ንስኻ የድልየካ ኣለኹ ናፊቐ ንድምፅኻ። ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውልን ኣይተሕፍሮም ኢኻ፣ ኣይተሕፍሮም ኢኻ። ሃሌሉያ። እቶም ዝጽውዑኻ ትርከበሎም ኢኻ፣ ትርከበሎም ኢኻ። ገጽካ ኣይትኽውልን ኣይተሕፍሮም ኢኻ፣ ኣይተሕፍሮም ኢኻ። ካብ ዒላታት ማይ ህይወት ብደስታ ንኽቐድሕ፣ ልበይ ዝዓርፈሉ፣ ውሽጠይ ከተረስርስ፣ ዘልመድካኒ ናፊቐ እኔኹ ኣብ እግርኻ፣ ዓርብታተይ ምልኣዮ፣ ኣጽልሎ ስብሒ ቤትካ። ጎይታዬ፣ ጎይታዬ፣ ፍቕርኻ ንዓይ ብዛ ማሪኹኒ፣ ከይፈለጥኩኻ ፈሊጥካኒ። ከይፈለጥናዮ። ከይፈለጥኩኻ ስም ገበርካኒ። ሃሌሉያ። ጎይታዬ፣ ጎይታዬ፣ ፍቕርኻ ንዓይ ብዛ ማሪኹኒ፣ ከይፈለጥኩኻ ፈሊጥካኒ፣ ከይፈለጥኩኻ ስም ገበርካኒ። ኣምላኸይ፣ ኣምላኸይ፣ ደላይ ጽቡቐይ፣ ደላይ ድሓነይ ምዃንካ ዝፍልጠት ዝገርመኒ፣ ዝፍልጠት ዝገርመኒ። ኣምላኸይ፣ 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 ደላይ ጽቡቐይ፣ ደላይ ድሓነይ ምዃንካ ዝፍልጠት ዝገርመኒ፣ ዝፍልጠት ዝገርመኒ። ዝፍልጠት ይገርመኒ። ዝፍልጠት ዝገርመኒ። ክግስግስ፣ ክግስግስ ናብቲ ዘለኻዮ፣ ጥፍጥፍ ሰጊረ ዘፈርካ ክትክዮ። ክግስግስ፣ ክግስግስ ናብቲ ዘለኻዮ፣ ጥፍጥፍ ሰጊረ ዘፈርካ ክትክዮ። ኣብ ውሽጢ ዘሎ፣ ኣብ ውሽጢ ዘሎ ናተይ ፈውሲ። ምስ ተጋኹኻ ሓይሊ ኣሎኒ፣ ከም ዝበርታዕኩ ይፍለጠኒ። ምስ ተጋኹኻ፣ ምስ ተጋኹኻ ሃሌሉያ። ኢየሱስ ኪዳኑ ዘጽንዐ ኣምላኽ። ሃሌሉያ። ኣብ ናይ ኖህሲ፣ ሃሌሉያ፣ ኣብታ ምድሪ ዝተባላሽያ ነይራ፣ እታ ምድሪ ብምልእታ። ሃሌሉያ። ኖህ ጥራሕ በቃ ጻድቕ ኮይኑ ጸኒሕዎ። ሃሌሉያ። ንኖህ ከኣኒ መርከብካ ስራሕ ኢልዎ። መርከብካ ስራሕ። መርከቡ ንኖህ ምስ ኣድሓነ ኸኣ፣ ሃሌሉያ፣ ብድሕሪኡስ ብማይ ኣይሂ ምስ ኣጥፈአስ ተጣዕሰ ይብለና። እግዚኣብሔር ተጣዒሱ፣ ድሕሪ ሕጂ ግን በቃ ህዝበይ ብማይ ኣይሂ ኣየጥፍእን እየ ኢሉ ኪዳን ኣተወልና። ክሳብ እዚ ሕጂ ኪዳን ናይ ኣምላኽ ጽኑዕ ስለ ዝኾነ እዩ ደው ኢልና ዘለና፣ ደው ኢልና ንመላለስ ዘለና። ምድሪ ተባላሽያ እኳ እግዚኣብሔር ግን ኪዳኑ ኣይጠለመን። ኪዳኑ ኣይጠለመን። ሃሌሉያ። ኪዳንካ ኢልና ክንዝምር ኢና። ሃሌሉያ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጡርነትካ ዘይትዓጽፍ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ። ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም። ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ። ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት ዘይልውጠካ፣ እሙን ኢኻ ኣምላኸይ ንዝውከለካ፣ እሙን ምዃንካ ነፍሰይ ተመስግነካ። ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት ዘይልውጠካ፣ እሙን ኢኻ ኣምላኸይ ንዝውከለካ፣ እሙን ምዃንካ ነፍሰይ ተመስግነካ። ዝረአ ተዘየሎ ንስኻ ተስፋይ፣ ደው እብል ኣነ ኣብ መሐለውየይ። ዝረአ ተዘየሎ ንስኻ ተስፋይ፣ ደው እብል ኣነ ኣብ መሐለውየይ። ነቲ ዘይረአ ብእምነት ተረዲአዮ፣ ይኣምኖየ ከም ትፍጽም ኩሉ ዝበልካዮ፣ ኩሉ ዝበልካዮ፣ ኩሉ ዝበልካዮ ይኣምኖ፣ ይኣምኖ፣ ኩሉ ዝበልካዮ ይኣምኖ፣ ይኣምኖ። ነቲ ዘይረአ ብእምነት ተረዲአዮ፣ ይኣምኖየ ከም ትፍጽም ኩሉ ዝበልካዮ፣ ኩሉ ዝበልካዮ፣ ኩሉ ዝበልካዮ ይኣምኖ፣ ይኣምኖ፣ ኩሉ ዝበልካዮ ይኣምኖ፣ ይኣምኖ። ኪዳንካ ዘይትጠልም፣ ዝበልካዮ ኩሉ፣ ሃሌሉያ፣ ኢየሱስ፣ ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽፍ። ትሓልም፣ ዝበልካዮ ኩሉ ትፍጽም፣ ኪዳንካ ዘይትጠልም፣ ፍጹም ንቐታ ዘይትዓጽም፣ ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት ዘይልውጠካ፣ እሙን ኢኻ ኣምላኸይ ንዝውከለካ፣ እሙን ምዃንካ ነፍሰይ ተመስግነካ። ግዜ ዘይልውጠካ፣ ግዜ ዘይልውጠካ እሙን ኢኻ፣ እሙን ኢኻ ኩነታት ዘይልውጠካ፣ እሙን ኢኻ ኣምላኸይ ንዝውከለካ፣ እሙን ምዃንካ ነፍሰይ ተመስግነካ። ሃሌሉያ፣ እሰይ የሱስ ኣምላኽ እሙን እዩ። ሃሌሉያ፣ ኪዳኑ ዘይጠልም። እሰይ፣ ዕልልታ እስኪ ነዚ ጎይታ። ሃሌሉያ። ሃሌሉያ። ኣብ ሓዲግ መንገዲ ኣይተርፍን፣ ዝጸዋዕካኒ ከኣሊኻ ኣይጠራጠርን። ኣብ ሓዲግ መንገዲ ኣይተርፍን፣ ዝጸዋዕካኒ ከኣሊኻ ኣይጠራጠርን። ነቲ ዘይረአ ብእምነት ተረዲኤዮ፣ ይኣምኖየ ከም ትፍጽም ኩሉ ዝበልካዮ፣ ኩሉ ዝበልካዮ፣ ኩሉ ዝበልካዮ። ይኣምኖየ ኣምኖ ኩሉ ዝበልካዮ፣ ይኣምኖየ ኣምኖ ኩሉ ዝበልካዮ፣ ይኣምኖየ ኣምኖ ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም፣ ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽም፣ ኪዳንካ ዘይትጠልም፣ ዝበልካዮ ኩሉ ትፍጽም፣ ኪዳንካ ዘይትጠልም፣ ፍጹም ንቓልካ ዘይትዓጽም፣ ግዜ ዘይቅይረካ እሙን ኢኻ፣ እሙን ኢኻ ኩነታት ዘይልውጠካ፣ እሙን ኢኻ ኣምላኸይ ንዝውከለካ፣ እሙን ምዃንካ ነፍሰይ ተመስግነካ። ሃሌሉያ የሱስ። ምስጋና፣ ምስጋና ንኢየሱስ፣ ምስጋና ይገባሃል፣ ይገባሃል ምስጋና። ሃሌሉያ። ዕልልታ፣ ሃሌሉያ። እሰይ። ምስጋና ይገባሃል፣ ይገባሃል፣ ይገባሃል ጌታ። እልልታ ጭብጨባ ለጌታ ክብር። ምስጋና ኢየሱስ፣ ኢየሱስ ምስጋና ይገባሃል፣ ይገባሃል ምስጋና። ለብቻህ የሆንክ ገናና ምስጋና፣ ምስጋና፣ ምስጋና ኢየሱስ ምስጋና ይገባሃል፣ ይገባሃል ኣምላክ ላንተ፣ ኣምላክ ላንተ ለሆንክ። እልልታ ጭብጨባ ለጌታ ክብር ምስጋና። ምስጋና፣ ምስጋና ኢየሱስ፣ ምስጋና ይገባሃል፣ ይገባሃል ኣምላካችን። ሃሌሉያ። ገናና ምስጋና፣ ምስጋና ኢየሱስ ምስጋና። ሃሌሉያ። ይገባል ኣምላክ ላንተ ኢየሱስ። ሃሌሉያ። ገናና። ሃሌሉያ ኢየሱስ። ሃሌሉያ። ክብሪ ንኣምላኽና ይኹን። ሃሌሉያ። ክብሪ ነቲ ልዑል ይኹን። ሃሌሉያ። ምስጋና ንዕኡ ጥራሕ። ሃሌሉያ። ኢየሱስ ጎይታ እዩ። እስከ ኣብቲ ዘለናዮ ኮይንና ርእስና ድና ኣቢልና እቲ ናይ ሎማዓንቲ ኣርእስቲ ናይ ጸሎት እንጽሊና የሱስ ክርስቶስ ጎይታ እዩ። እስከ ስለ ከባቢና፣ ስለ ኢትዮጵያ፣ ስለ ሱዳን እስከ ኣብ ቅድሚ እግዚኣብሔር ክንቀርብ ኢና። የሱስ ክርስቶስ ጎይታ እዩ። እስከ ኣብ ኣንደበትና ናይ ዕርቂ ቃላት እግዚኣብሔር ዘቐመጦ ስለ ዘሎ፣ ናይ ሰላም ቃላት እግዚኣብሔር ኣብ ኣንደበትና ዘቐመጦ ስለ ዘሎ፣ እስከ ስለ ኢትዮጵያ፣ ስለ ሱዳን፣ ስለ ኣብ ዙርያና ዘሎ ቀይሕ ባሕሪ፣ ኩሉ ብቀርኒ ኣፍሪቃ እስከ ንዛረብ። የሱስ ጎይታ እዩ። ጎይታ፣ እንሆ ኣብ ቅድሜኻ ንቐርብ እግዚኣብሔር፣ ስለ ኢትዮጵያ፣ ስለ ሱዳን እግዚኣብሔር ኣቦ፣ ከም ኣመንቲ እግዚኣብሔር፣ ከምቲ ዘቐመጥናዮ ኣብ ኣንደበትና ዘቐመጥካዮ ናይ ዕርቂ ቃል እግዚኣብሔር ኣቦ፣ ኣብ ኢትዮጵያ ሰላም ክኸውን እግዚኣብሔር ኣቦ ንጽሎና እግዚኣብሔር ኣቦ። ሓደ ሰብ ኣይሙት እግዚኣብሔር። ኣብ ሱዳን ውግእ ኣይኹን እግዚኣብሔር። ደም ሰብ ንኾንቱ ኣይፍሰስ እግዚኣብሔር ኣቦ። ኣብ ቀርኒ ኣፍሪቃ ሰላም ይኹንና። ንሕና ናይ ሰላም ሰባት ኢና እሞ እግዚኣብሔር፣ ሰላም ኣብ ዙርያና ንዛረብ ኣሎና እግዚኣብሔር። ኣብ ቀርኒ ኣፍሪቃ፣ ኣብ ቀይሕ ባሕሪ እግዚኣብሔር ሰብ ኣይጥፋእ፣ ሰብ ኣይሙት እግዚኣብሔር፣ ሰብ ኣይፈናቐል እግዚኣብሔር፣ ሰብ ብፍርሒ ኣይወሓጥ እግዚኣብሔር፣ ሰብ ኣብ ስትረስ ኣይእቶ እግዚኣብሔር። ብሽም ኢየሱስ ክርስቶስ ሰላም ይኹን ኣብ ዙርያና፣ ሰላም ይኹን ኣብ ከባቢና፣ ብሽም ኢየሱስ ክርስቶስ ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ከምዚ ክንዝምሮ ዝጸናሕና እግዚኣብሔር ናይ ኪዳን ኣምላኽ እዩ። ክዛረብ ከሎ ኣብ ዕብራውያን እንታይ ኢሉ? እቲ ምሳኻትኩም ዝኣተዎ ኪዳንስ ኢሉ፣ ከምቲ እስራኤላውያን ካብ ግብጺ ክወጹ ከሎ ዝኣተዎ ኪዳን ኣይኮነን። ንሳቶምሲ ብኪዳነይ ኣይጸንዑን እሞ ሸለል በልኮም ኢሉ። እዚ ሕጂ ዝእቶ ጎይታ ዝኣትወልካ ኪዳን ግን ብናይ ደም ኪዳን እዩ ኣትዩልካ። ስለዚ ኣብ ጥቓኻ ዘሎ ሰብ ሰላም ሰላም እንዳበልካ ኣጆኻ ኣይትፍራሕ። እዚ ናይ ሕጂ ኪዳን ዘተኣማምን ኪዳን እዩ በሎ። ኣጆኻ እግዚኣብሔር ንኸይሓድገካ፣ እግዚኣብሔር ንኸይገድፈካ ብደሙ ኪዳን ኣትይልካ እዩ። ኣይጠልመካን እዩ፣ ኣይክሓድገካን እዩ፣ ኣይገድፈካን እዩ፣ ላንጋ ላንጋ ኣይገድፈካን እዩ። እዚ ንኸይገብሮ ኪዳን ኣትይልካ እዩ። እቲ ኪዳንካ ካብ ቃል ዝሓለፈ ናይ ደም ኪዳን እዩ። ኢየሱስ ክርስቶስ ጎይታ እዩ። ንባዕሉ እዚ ሎማዓንቲ ንሰምዖ ናይ እግዚኣብሔር ቃል፣ ቃል ኣምላክ ክዛረብ ከሎ ኣብ ራእይ ዮሃንስ እንታይ ኢሉ? ነቲ ቃል ኢሉ፣ እቲ ቃልሲ ብደም ዝተዓለሰ ኢልዎ። ንባዕሉ ኣብቲ ናይ እግዚኣብሔር ቃል ናይ ደሙ ጉልበት ኣሎ። እቲ ቃል ንባዕሉ ናይ ደም ኪዳን ኣለዎ። ኢየሱስ ክርስቶስ ጎይታ እዩ። እንቋዕ ብደሓንን ብሰላምን መጻኹም። ሓደሽቲ ኣጋይሽ እንድሕር ደኣ ኣለኹም፣ ንዓኹም ዝግባእ ኣቀባብላ ምእንቲ ክንገብረልኩም ንምልክት ኢድኩም ኣርእዩኒ እሞ ክንላለየኩም። ኣጋይሽ እንተለኹም፣ ኣጋይሽ እንተለኹም፣ ቅድሚ ናብ ካልእ መስጋርና ኣጋይሽ እንተለኹም። ኦኬ፣ ሓወይ ሽምካን ካበይ ከም ዝመጻእካን። ዳዊት ካብ ቶሮንቶ፣ እንኳዕ ደሓን መጻኻ። ካልእ ጋሻ እንተሎ፣ ካልእ ጋሻ እንተሎ፣ ቅድሚ ናብ ካልእ ምስጋርና። ሕራይ ዳዊት፣ እንኳዕ ደሓን መጻኻ። ኢየሱስ ጎይታ እዩ። ሕራይ ፕሮግራምና ናብቲ ንቡር ተመሊሱ ኣሎ። በቲ ዝቐነየ ናይ ጾም ናይ ጸሎት ግዜ ኩሉ ፎካስና ኣብቲ ጾም ጸሎት ነይሩ፣ ካልእ ፕሮግራምና ኣይነበረናን። ሕጂ ግን እቲ ፕሮግራምና ኣብቲ ልሙድ ተመሊሱ ኣሎ። ረቡዕ ካብ ሰዓት 6 ስጋብ ሰዓት 8 ኣብዚ እንዳጸለዩ ንደገ ኣውጺኦም ዝምስክሩ ኣሕዋት ኣለዉ። ኣብዚ ክትሓብሩ ትደልዩ እቲ ኣፍ ደገ ክፉት እዩ። ከምኡ እውን ዓርቢ ደቅና ካብ 13 ዓመት ንላዕሊ ዘለዉ ኣብዚ ንዓቶም ዝተዳለወ ብናይ እንግሊዝኛ ፕሮግራም ስለ ዘሎ ደቅና ኣብዚ ቦታ እዚ ንልኣኩ። ከምኡ እውን ቀዳም ካብ ሰዓት 5 ስጋብ ሰዓት 8 ዝጸንሕ ናይ ቃል ኣምላኽን ናይ ጸሎትን ግዜ ስለ ዘሎና ኣብዚ እውን እንዳመጻና ንሕበር። ከምኡ እውን ከምዚ እትርእይዎ ዘለኹም ሰንበት ናይ ሰለስተ እብረ ፕሮግራም ኣሎ። እቲ ቀዳማይ እብረ ሰዓት 9 ዝጅምር እዩ። እቲ ካልኣይ እብረ 11:30 ዝጅምር እዩ። እቲ ሳልሳይን ናይ መወዳእታን ከኣ ንመንእሰያት ዘተኮረ ኮይኑ ሰዓት 5 ዝጅምር እዩ። ካልእ ፍሉይ መተንባህታ ዘሎና፣ እዚ ዝቐንና ሕጽኖት ጽባሕ ናይ መወዳእቱ ክኸውን እዩ። ኢየሱስ ክርስቶስ ጎይታ እዩ። እዚ ዝቐነየ ናይ ጾም ናይ ጸሎት ግዜ ጽባሕ ሶኒ ናይ መወዳእታ መዛዘሚ ክንገብረሉ ኢና። ስለዚ ጽባሕ ኣብዚ ቦታ እዚ ካብ 10 ስጋብ ሰዓት 1 ናይ ጾም ናይ ጸሎት ግዜ ክቕጽል እዩ። ኣብዚ ግዜ እዚ ናይ ድራር ጎይታ ናይ ምውሳድ ፕሮግራም እውን ተታሒዙ ኣሎ። ከምኡውን ድሕሪ ፕሮግራም ብክፍሊ ደቂ ኣንስትዮ ዝተዳለወ ናይ ቁርሲ መደብ ናይ ሕብረት ግዜ ክህልወና እዩ። ኢየሱስ ክርስቶስ ጎይታ እዩ። ካልእ ሎማዓንቲ እንህቦ ኩሉ ህያባትና መቐጸልታ ናይቲ ዝቐነየ ናይ ጾም ጸሎት ግዜ ነቲ ኣብ መንጎና ዘለዉ ሽጉራት ወይ ኣብ መንጎና ክሕገዙ ንዝግብኦም ሰባት እዩ ዝወሃብ እሞ፣ ነዚ እንዳሓሰብና፣ ነዚ እንዳዘከርና፣ እቲ ሎማዓንቲ እንህቦ ናብኡ ዝውዕል ከም እንዳፈለጥና ንሃብ። የሱስ ክርስቶስ ጎይታ እዩ። ካልእ ፍሉይ መተንባህታ ዘሎና፣ ከምቲ ዝሓለፈ ሰንበት ዝተነግረና፣ ጽባሕ ቀዳምን ሰንበትን ኮንፈረንስ ኣሎና። ኣብቲ ግዜ እቲ ዘገልግሉና ፓስተር ጎይትኦም ገብረዮናስ፣ ከምኡውን ፓስተር ቢንያም ዋሎ ኮይኑ፣ ከምኡውን ኣብ መንጎና ዘለዉ መዘምራን ዘማሪ ያሬድ ኤልያስን ቲቲ ገብረ እግዚኣብሔርን ከገልግሉና እዮም። ኢየሱስ ክርስቶስ ጎይታ እዩ። ስለዚ እዛ ወረቐት እዚኣ ኣብ ድሕሪት ኣለትና፣ 20፣ 30 ወይ ልዕሊኡ እውን እንዳወሰድና ሰባት እንዳዓደምና ንምጻእ። ኢየሱስ ክርስቶስ ጎይታ እዩ። ሕጂ ስለ ኩሉ ህያባትና እንጽልየሉ ግዜ እዩ። ቅዱስን ዘለኣለማውን ዝኾንካ ጎይታናን መድሓኒናን ኣቦ ነመስግነካ ኣለና። ዘመን ህይወትና ኩሉ ንስኻ ጥራሕ ስለ ትኸብረሉ ተመስገን። ንኽብሪ ኣምላኽ ሒዝናዮ ዝመጻእና ከኣ ንኽብርኻ ክውዕል ስለ ትባርኸልና ነመስግነካ። ከምቲ መጠን ሃብትኻ ስለ ትባርኾ ተመስገን። ብስም የሱስ ኣሜን። ስም እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። እግዚኣብሔር ይመስገን። ቃል እግዚኣብሔር ክንካፈል ኢና። ኣምላኽ ከኣ ከከምቲ ዝግብኣና እግዚኣብሔር ንውሽጥና ክመልኦ እዩ። እግዚኣብሔር ይባረኽ። ካብ ዘለናዮ ኩላትና ተሲእና ንኽብሪ ቃል ኣምላኽ ዘዳግም ምዕራፍ 33 ናይ ኣምላኽ ሰብ ናይ ሙሴ በረኸት ክንርኢ ኢና። ዘዳግም 33 ካብ ቁጽሪ 1 እስካብ ቁጽሪ 20። ብስም የሱስ ከንብቦ እየ፣ ኩላትና እንድሕር ኣውጺእና። ሙሴ እቲ ናይ ኣምላኽ ሰብ ቅድሚ ሞቱ ንደቂ እስራኤል ዝባረኾም በረኸት እዚ እዩ። በለ ድማ፣ እግዚኣብሔር ካብ ሲና፣ ካብ ስዒር ድማ ተላዕለሎም፣ ካብ ከረን ጳራን ኣንጸባረቐ፣ ካብ ኣእላፋት ቅዱሳኑ መጸ፣ ካብ የማናዩ ናይ ሕጊ ሓዊ ወጸሎም። እወ፣ ንሱ ንህዝብታት የፍክሮም። ኩሎም ቅዱሳኑ ኣብ ኢድካ እዮም፣ ኣብ እግርኻ ይቕመጡ፣ ካብ ቃላትካ ድማ ይቕበሉ። ሙሴ ኸኣ ሕጊ ርስቲ ማሕበር ያዕቆብ ኣዘዘና። ሓለቓ ህዝቢ ነገዳት እስራኤል ኩሎም በብሓደ ምስ ተኣከቡ፣ ንሱ ኣብ ይሹሩን ንጉስ ነበረ። እቲ በረኸት ካብቲ በኹሪ ይጅምር። ሮቤል ይንበር ኣይሙት፣ ሰቡ ግን ሒደት ይኹን። ንይሁዳ ኸኣ እዚ እዩ በለ ድማ፣ ወእግዚኣብሔር ቃል ይሁዳ ስማዕ፣ ናብ ህዝቡ ኸኣ ኣእትዎ፣ ኣእዳዉ ይጽንዓሉ፣ ካብ ተጻረርቱ ረዳኢ ኩኖ። ብዛዕባ ሌዊ ድማ በለ፣ ቱሚምካን ኡሪምካን ነቶም ሕያዎት ሰብካ እዮም፣ ነቶም ኣብ ማሳ ዝፈተንካዮም፣ ነቶም ኣብ ማይ መሪባ እተኸራኸርካዮም። ብዛዕባ ኣድኡን ኣዲኡን ኣይረኣኽዎምን ዝበለ፣ ንኣሕዋቱ ኣየለለዮምን፣ ንደቁ ኸኣ ኣይፈለጦምን። ቃልካ ሓልዮም እዮም እሞ፣ ኪዳንካ ኣጽንዑ። ንያዕቆብ ፍርድታትካ፣ ንእስራኤል ድማ ሕግኻ ክምህሩ እዮም። ዕጣን ናብ ኣፍንጫኻ፣ ምሉእ ዝሓርር መስዋእቲ ኣብ መሰውኢኻ ከቕርቡ እዮም። ወእግዚኣብሔር ሓይሉ ባርኽ፣ ግብሪ ኢዱ ተቐበል። መሊሶም ከይትንስእዎስ፣ ሓቋቑቶም ዝጸልእዎ መጻርርቱ ስበር። ብዛዕባ ብንያም በለ፣ ፍቑር እግዚኣብሔር ምስኡ ብህድኣት ክነብር እዩ። ምሉእ መዓልቲ የጽልሎ፣ ኣብ መንጎ መንኩቡ ድማ ይሓድር። ብዛዕባ ዮሴፍ ድማ በለ፣ ምድሩ ብእግዚኣብሔር እተባረኸት ትኹን፣ በቲ ክቡር ናይ ሰማይ ነገር ብኣውልን በቲ ኣብ ታሕቲ ንቡር ዘሎ መዓሙቕ፣ በቲ ክቡር እቶት ጸሓይ፣ በቲ በዋርሕ ዝበቁል ክቡር ነገር ከኣ። በቲ ናይ ጥንታውያን ኣኽራን ዝሓሸ ነገር፣ ናይ ዘለኣለም ኩርባታት ዝኸበረ ነገር፣ በቲ ናይ ምድሪ ክቡር ነገር ምልኣታን በቲ ኣብ ኣሻኽ ቁጥቋጥ ዝነበረ መጎስ። እዚ ኣብ ርእሲ ዮሴፍ ኣብ መንበስበስታ ያዕቆብ እቲ ኣብ ኣሕዋቱ እተፈልየ ይምጻእ። ግርማ እቲ በኹሪ ኣርሓ ናቱ እዩ። ኣቕርንቱ ኣቕርንቲ ጎባ እዩ። ብኡ ገይሩ ንኹሎም ህዝብታት ክሳዕ ወሰን ምድሪ ይወግኦም። እዚኣቶም ኣእላፋት ኤፍሬምን ኣሽሓት ምናሴን እዮም። ብዛዕባ ዛብሎን ድማ በለ፣ ኣታ ዛብሎን፣ ብምውጻእካ ባህ ይበልካ። ኣታ ይሳኮር፣ ኣብ ድንኳናትካ ሃብቲ ባሕርን ኣብ ሑጻ እተሓብኡ መዝገብ ክጠብዉ እዮም እሞ፣ ንህዝብታት ናብ ከረን ክጽውዑ ኣብኡ መስዋእቲ ጽድቂ ከቕርቡ እዮም። ብዛዕባ ጋድ ድማ በለ፣ እቲ ንጋድ ዘግፍሐ ብሩኽ ይኹን፣ ከም ኣንስተይቲ ኣንበሳ ይሰፍር፣ ቅልጽምን መንበስበስታን ይሰብር። ግደ ሓጋጊ ኣብኡ ተዓቒሩ ነበረ እሞ፣ እቲ ቀዳማይ ንርእሱ ሓረየ። ምስ ሓለቑ ህዝቡ መጸ፣ ምስ እስራኤል ኮይኑ ኸኣ ጽድቅን እግዚኣብሔር ፍርዱን ፈጸመ። ደልያ ዘለኹ ቁጽሪ 20 ዘላ። ብዛዕባ ጋድ ድማ በለ፣ እቲ ንጋድ ዘግፍሐ ብሩኽ ይኹን። የሱስ ጎይታ እዩ። እቲ ንጋድ ዘግፍሐ ብሩኽ ይኹን። እቲ ንጋድ ዘግፍሐ ብሩኽ ይኹን። እንደገና ንበሎ፣ እቲ ንጋድ ዘግፍሐ ብሩኽ ይኹን። እቲ ንዓይ ዘግፍሐ ብሩኽ ይኹን። በልዎ ኣሕዋተይ፣ እቲ ንዓይ ዘግፍሐ ብሩኽ ይኹን። እቲ ንዓይ ዘግፍሐ ብሩኽ ይኹን። ኢየሱስ ጎይታ እዩ። ንጸሊ። ብሩኽ ኣምላኽናን ኣቦናን ነመስግነካ ኣለና። ክብሪ ኩሉ ነቲ ዓቢ ስምካ ይኹን። ሕጂ ኸኣ ቃልካ ክትህበና ቆሪስካ እግዚኣብሔር ክትመቕለና ብስም የሱስ ንጸሊ ኣለና። ካብ ቃልካ ተኣምራት ክንርኢ፣ ልብና ክርሕብ፣ ብነገር ኩሉ ብእምነት ክንምላእ ንስኻ ኣብ ማእከልና ስለ ትመላለስ፣ ክብርኻ ስለ ተርእየና፣ ጎይታ ክብሪ ኩሉ ነቲ ዓቢ ስምካ ንህብ። ህልውናኻ ኣብ ማእከልና ይኹን። ንዓይ እውን ክትረድኣኒ ይጽሊ። ብጸጋኻ ሸፍነኒ፣ ብኽብርኻ ከውለኒ። ቃልካ ብምልኣት ኣብ ማእከልና ይገለጽ። ኣሜን። እግዚኣብሔር ይባርኽኩም። ኢየሱስ ጎይታ እዩ። ነቶም ትጽሕፉ ሰባት ምስፋሕ፣ ምግፋሕ፣ ምውሳኽ ካብኡ እዩ ዝርከብ። እዚ ናይ ሎሚ ዓመት ጥቕስና 2ይ ቆሮንጦስ ምዕራፍ 9 ቁጽሪ 8 ዘሎ፣ ኣምላኽ ከኣ ምእንቲ ብኹሉ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ። እቲ ቃል ንዓና እዩ። ጸጋ ዘበለ ኣባኻትኩም ጸብለል ከብል ዝከኣሎ ንሱ ጥራሕ እዩ። ፎካስ። ጸጋ ዘበለ ኣባኻትኩም ጸብለል ከብል ዝከኣሎ ንሱ ጥራሕ እዩ። ምግፋሕ ብክርስቶስ ኢየሱስ ጥራሕ እዩ። ምስፋሕ ብኡ ጥራሕ እዩ። ቴሪቶሪኻ ኢንላርጅ ዝገብር እግዚኣብሔር ጥራሕ እዩ። ኢየሱስ ጎይታ እዩ። እምበኣር እዚ ናይ ኣምላኽ ሰብ ኣብቲ ናይ መጨረሻ ህይወቱ፣ ን40 ዓመት ዘገልገሎም ሰባት፣ ን40 ዓመት መሪሕዎም ዝመፁ ሰባት፣ ኣብዚ ጎቦ እዚ ክትመውት ኢኻ፣ ናብ ኣቦታትካ ክትጽንበር ኢኻ፣ ሕጂ ግን ነቲ ህዝቢ ክባርኾ ኢሉ ኣፉ ከፈተ ይብለና። እግዚኣብሔር ይመስገን። ዝባረኾም በረኸት ከኣ ኣዝዩ ዝገርም እዩ። ኢየሱስ ጎይታ እዩ። ንዮሴፍ ዝባረኾ፣ ንሮቤል ዝባረኾ፣ ንኹሉ ከከም ናቶም፣ ከከም ዝግብኦም፣ ከከምቲ ናቶም ህይወት ይሂብዎም። ክነግሮም ከሎ ናይ እዋኑ፣ ናይ ዝሓለፈ፣ ናይ ዝመጽእ እንዳነገሮም ይመጽእ እዩ። ኢየሱስ ጎይታ እዩ። ያዕቆብ ምሽ ከምዚ ኢልዎም ኣብ ዘፍጥረት 49፣ ኣብ ቅድሚኹም ዝኸውን ነገራት ምእንቲ ክነግረኩም ሲ ንዑ ተኣከቡ ኢልዎም። ኣጆኻትኩም ኣሕዋተይ፣ ብሓንሳብ ኢና ንሰብኽ። ቃሉ ኣብ ማእከልና መታን ክስልጥን ብሓንሳብ ኢና ንሰብኽ። ያዕቆብ እንታይ ኢልዎም? ንዑ ኣብ ቅድሚኹም ዝኸውን ነገር መታን ክነግረኩም ተኣከቡ ኢልዎም። እግዚኣብሔር ይመስገን። ከከም ናቶም ከኣ ንዓቶም ክባርኾም ከሎ ንርኢ። መጽሓፍ ቅዱስና፣ እቲ ዓቢ ንንእሽቶ ይምርቆ እዩ። ምርቓ ዘሎ እዩ። ኣቦታት ንደቆም ይምርቑ፣ ኣዴታት ንደቀን ይምርቓ። እዚ ዘሎ እዩ። እግዚኣብሔር ዝተባረኸ ይኹን። ኖህ ንደቁ ከም ዝባረኾም መጽሓፍ ቅዱስ ይነግረና። ኖህ ንደቁ ነቲ ሓደ ወዱ ክረግሞ ከሎ፣ ነቶም ክልተ ደቁ ኸዓ ክባርኾም ከሎ ንርኢ። እግዚኣብሔር ንያፌት ኣፍ ደገ የግፍሓሉ ኢልዎ፣ ወይ ከዓ ዶባቱ የስፍሓሉ ኢልዎ። ነቲ ሓደ ወዱ ንሴም ከዓኒ ኣብ ድንኳን እግዚኣብሔር ይሕደር ኢልዎ። ኣቤት ክጥዕም በረኸት! ንያፌት እንታይ ኢልዎ? ዶባትካ የስፍሓልካ ኢልዎ። ንሴም ከዓ ኣብ ድንኳንካ ይንበር። እግዚኣብሔር ሲ ኣብ ድንኳንካ ይንበር ኢሉ ባሪኹ። እግዚኣብሔር ይባረኽ። ይስሐቅ ንደቁ ያዕቆብ ከም ዝባርኾም መጽሓፍ ቅዱስና ይነግረና። መራሕቲ ይባርኹን ይምርቑን እዮም። ኣብ መጽሓፍ ቅዱስ ኣሮን ከዓ ንደቂ እስራኤል ይባርኽ ከም ዝነበረ ይነግረና። እግዚኣብሔር ዝተባረኸ ይኹን። መራሕትና እውን፣ ሊደርስ እውን ኣብ ጉባኤ ይባርኹን ይምርቑን እዮም። ኣባና ከዓ እቲ በረኸት ይዓይን ይስልጥንን እዩ። ኣሜን ኢልና ክንቅበል ከዓ ይግብኣና እዩ። እግዚኣብሔር ዝተባረኸ ይኹን። ንሕና እውን ኣመንቲ ኩላትና ናይ በረኸት ቃል ኣብ ውሽጥና እግዚኣብሔር ኣቐሚጡ ኣሎ። ሓቂ ድዩ ኣሕዋተይ? ናይ በረኸት ቃል ኣብ ውሽጥና ኣቐሚጡ ኣሎ። ውሽጥና ብእግዚኣብሔር ሃብታም እዩ። ኣሜን። ንሕና እኮ መሕደር መንፈስ ቅዱስ ኢና። ኢየሱስ ተራ ሰብ ኣይኮንካን፣ መሕደር መንፈስ ቅዱስ ኢኻ። ኣብ ውሽጥኻ ናይ በረኸት ቃል ኣሎ። ኣጆኹም። በዚ ዓይነት እሞ ንሰብኽን ኢና ሎም መዓንቲ። ኣብ ውሽጥና ናይ በረኸት ኣሎ፣ ናይ በረኸት ቃል ኣሎ። እግዚኣብሔር ይመስገን። ኣሜን። ክንተክልን ክንነቅልን እኮ ዓቕሚ ኣለና። ኢየሱስ ጎይታ እዩ። ስልጣን ተዋሂብኩም ኢኹም ተባሂልና ኣለና ምሽ? የስ፣ ስልጣን ተዋሂቡና ኣሎ። ኢየሱስ ጎይታ እዩ። ተራ እኮ ኣይኮናን፣ ዕጡቓት ኢና እኮ። መንፈስ ቅዱስ እኮ ምሳና ዘሎ ሰባት ኢና። እግዚኣብሔር ይባረኽ። ኣሜን። ንገዛእ ርእስና ከምቲ ኣምላኽ ዝረአየና፣ ከምቲ ኣምላኽ ኣብዚ ምድሪ እዚ ዘቐመጠና ኢና ክንሪኣ እምበር፣ ንገዛእ ርእስና ባዕልና ክንሪኣ ኣይግባኣናን እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክንምጠጥ ኢና፣ ክንባረኽ ከዓ ኢና። ኢየሱስ ጎይታ እዩ። ኣብ ቀዳማይ ጴጥሮስ ምዕራፍ 3 ቁጽሪ 9 ሲ፣ ምርቓ ምእንቲ ክትወርሱ ነዚ ጽዋዓት ኢኹም እሞ መርቑ ደኣ ኣለና። ንምንታይ ጽዋዓት ኢኹም? ምርቓ ንክትወርሱ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ባሪኹ ክንብል ከለና ወይ ከዓ ምብራኽ ወይ ከዓ ምስፋሕ፣ ምግፋሕ ዝብል ቃላት ክንርኢ እንዲና። ሎማዓንቲ ብሰፊሑ ስፋሕ፣ ግፋሕ እንዳ ክንዘራረብ። እግዚኣብሔር ዝተባረኸ ይኹን። እግዚኣብሔር ከዓ ዘግፍሕ ኣምላኽ እዩ። ኣሜን። ኣብ ህይወትኩም ርኢኹም ኣለኹም ዶ? እግዚኣብሔር ከም ዘግፍሕ፣ እግዚኣብሔር ከም ዘስፍሕ፣ ዶባትካ ከም ዝውስኽ፣ እግዚኣብሔር ይውስኽ እዩ። እግዚኣብሔር ዝተባረኸ ይኹን። ባሪኹ ክንብል ከለና ነዊሕ ዕድመ ይሃብካ፣ ሰላም ይሃብካ፣ ዕረፍቲ ይሃብካ፣ ምክንዋን ይሃብካ፣ ምቕናዕ ይሃብካ፣ ኢንፍሉዌንሻል ኩን፣ ብመጎስ ዕበ፣ ብመጎስ እቶ፣ ብመጎስ ውፃእ። እዚ በቃ ክትሰፍሖ ዘለካ ለበል እዩ። እግዚኣብሔር ይባረኽ። እዚ እኮ ናትና እዩ። ዝዛረቦ ዘለኹ ናትና እዩ። ብእምነት ክትምለኡ እሞ ኣብቲ ናትኩም ክትዓዩ፣ ኣብቲ ናትኩም ክትሰርሑ እዩ ናተይ ናይ ልበይ ድሌት። እግዚኣብሔር ይባረኽ። ኢየሱስ ጎይታ እዩ። እምበኣር ብመጎስ ክትወፅእ ኢኻ። ብመጎስ ክትወፅእ ኢኻ። እግዚኣብሔር ኣብ ማእከልካ እዩ። እግዚኣብሔር ኣብ ማእከሉ ዝኾነ ህዝቢ ብመጎስ እዩ ዝወፅእ። ኣሜን። የጽልለካ እሞ ብመጎሱ ትወፅእ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኢየሱስ ቅድሚ ምዕራጉ ናብ ሰማይ ንደቂ መዛሙርቱ ኢዱ ኣልዒሉ ባረኾም ይብለና። ባረኾም፣ በቃ ክባርኾም ደልዩ ፈትዩ ካብ ልቡ ባረኾም። ኢዱ ኣልዒሉ ናይ በረኸት ቃል ተዛሪቡሎም። እግዚኣብሔር ይባረኽ። ኢየሱስ ጎይታ እዩ። ዘስፍሕ እግዚኣብሔር እንድዩ ባሪኽዎም። እቲ ዓብይ ንንእሽቶ እንታይ ይገብር ኢልና? ይምርቕ ኢልና። እግዚኣብሔር ይመስገን። ልብኹም ኣግፍዕዎ። በዚ መዓልቲ እዚ ግፍሕ ዝበለ ነገር ኢና ክንርኢ፣ ክንሰፍሕ ኢና። እግዚኣብሔር ዝተባረኸ ይኹን። ኣብ ግብሪ ሃዋርያት ምዕራፍ 6 ቁጽሪ 7 ከምዚ ዝብል ቃል ኣሎ። ንሃዋርያት ዝተዋህቦም ቃል፣ ቃል ኣምላኽ ድማ ተዘርግሐ። ቁጽሪ እቶም ደቀ መዛሙርቱ ኸዓ ኣብ ኢየሩሳሌም ኣዝዩ እንዳበዝሐ ኸደ። ብዙሓት ካብ ካህናት እውን ናብ እምነት ተኣዘዙ። እንታይ ኮነ እዩ ዝብለና ዘሎ? ቃል ኣምላኽ ድማ ተዘርግሐ። ቁጽሪ ደቀ መዛሙርቱ ኸዓ ኣብ ኢየሩሳሌም እንዳበዝሐ ኸደ። ካብ ካህናት እውን ናብቲ እምነት መጹ። ዝውስኽ እግዚኣብሔር እዩ። እምበኣር ኣብታ መጀመርያ ቤተ ክርስቲያን ሲ ዝኾነ ነገር እንድሕር ደኣ ርኢና፣ በቃ ህዝቢ ይውስኽ ነይሩ፣ ይበዝሑ ነይሮም። እግዚኣብሔር ዝተባረኸ ይኹን። ደቂ እስራኤል ንዮሴፍ ዘይፈልጥ ንጉስ ምስ መጸ እንታይ ኮይኑ ይብለና? ንዓቶም ከጽብብሎም፣ ንዓቶም ሓይሎም ከዳኽሙ ይደልዩ ነበሩ እሞ፣ ኣብ ዘጸኣት 1 ቁጽሪ 7 ከምዚ ዝብል ቃል ንረክብ። ደቂ እስራኤል ተፋረዩ፣ ሰሰኑ፣ በዝሑ ድማ፣ ኣዝዮም ከኣ በርትዑ፣ እታ ሃገር እውን ብኦኦም መለአት። ደቂ እስራኤል ተፋረዩ፣ ሰሰኑ፣ በዝሑ ድማ፣ ኣዝዮም ከኣ በርትዑ፣ እታ ሃገር እውን ብኦኦም መለአት። እንዳወሰኹ ኸዱ። ከጽብብሎም፣ ከጨንቕዎም ብዝጀመሩ፣ እዞም ሰባት እዚኣቶም ጽባሕ ንግሆ ኣብ ማእከልና እንዳበዝሑ ይኸዱ ኣለዉ። ንዮሴፍ ዘይፈልጥ ፈርኦን ምስ መጸ፣ ከምዚ ኢሉ መኺሩ ምስቶም ናቱ መኸርቲ፣ ኣብዚ ምድሪ እዚ እዚኦም ህዝቢ እዚኦም እንዳዓበዩ፣ እንዳበዝሑ፣ እንዳሰፍሑ ይኸዱ ኣለዉ። ስለዚ እንታይ ንግበሮም? ከይበዝሑ፣ ከይውስኹ፣ ከይስስኑ ገለ ነገር ንጣበበሎም ተባሂሉ። ስለዚ ኣወዳት ከይውለዱ፣ ኣዋልድ ከምኡ እንዳበሉ ነቲ ቁጽሪ ናይቲ ህዝቢ እንታይ ክገብሩ? ክቕንሱ ይደልዩ ነበሩ። እንታይ ይብለና ግን ቃል እግዚኣብሔር? እግዚኣብሔር ዝበሎ ቃል ክፍጸም ብግዲ እዩ። እንታይ ኮይኑ ይብለና? ደቂ እስራኤል ብዘጨነቕዎም መጠን እንታይ እንዳገበሩ ኸዱ ይብለና? እንዳበዝሑ ኸዱ ይብለና። እንዳሰሰኑ ኸዱ ይብለና። ኢየሱስ ጎይታ እዩ። እምበኣር ብዛዕባ ምብዛሕ ኢና ክንዛረብ፣ ብዛዕባ ምስሳን ኢና ክንዛረብ፣ ብዛዕባ ምውሳኽ ኢና ክንዛረብ፣ ብዛዕባ ምግፋሕ ኢና ክንዛረብ። ልብኹም ይመጠጥ። እምበኣር ምውሳኽ መለኮታዊ ሕጊ እዩ። ፒሪየድ። ምውሳኽ ሲ መለኮታዊ ሕጊ እዩ። እግዚኣብሔር ሲ ካብ መጀመርያ ጀሚሩ ንምድሪ ምልእዋ፣ ብዝሑን ተባዝሑን ዝበሎ ቃል ሓንቲ ቃል እኳ እያ ስጋብ ሕጂ ትሰርሕ። ትወልድ ኣለኻ፣ ምሽ ሓቀይ? በቲ ቃል እቲ እኮ ኢና ኣሕዋተይ። እግዚኣብሔር ተዛሪቡ፣ በቲ ቃል እቲ ምድሪ ብኸምኡ ተማሊኣ ኣላ። እንታይ እዩ ኢሉና መጽሓፍ ቅዱስ? ብዝሑ፣ ተባዝሑ፣ ንምድሪ ኸኣ ምልእዋ። እግዚኣብሔር ይመስገን። እዚ ናይ እግዚኣብሔር ቃል እዩ። ስለዚ መለኮታዊ ሕጊ እዩ። ምውሳኽሲ ግድን እዩ። እኳ ደኣ ኣነ ንስኻትኩምን መንፈስ ቅዱስ ዘለና ክንውስኽ ብግዲ እዩ። ኣሜን። ኣጆኻትኩም ክንውስኽ ብግዲ እዩ። ክንውስኽ ብግዲ እዩ። እምበኣር ብብዙሕ ነገር ኢኻ ትገፍሕ። ክንገፍሕ ኢና። ኣሜን ዶ? ብብዙሕ ነገር ኢና ክንገፍሕ። ብብዙሕ ነገር ተሪቶሪና ከነግፍሖ ኢና። እግዚኣብሔር ሲ ዘዕቢ ኣምላኽ እዩ። እግዚኣብሔር ዝውስኽ ኣምላኽ እዩ። እግዚኣብሔር ዘሰስን ኣምላኽ እዩ። ኣጆኻትኩም ኣሕዋተይ፣ ናብዚ መጺናዮ ዘለና ኣምላኽ ሲ ዘዕቢ ኣምላኽ እዩ። ዝውስኽ ኣምላኽ እዩ። ዘስፍሕ ኣምላኽ እዩ። ተሪቶሪኻ ኢንላርጅ ዝገብር ኣምላኽ እዩ። ተራ ኣምላኽ ኣይኮነን። ስቕ ኢሉ በቃ ከም ታእሽሙ ክትከይድ ዝገብረካ ኣምላኽ ኣይኮነን። እንዳብዝሐ ዘብዝሕ ኣምላኽ እዩ። ኣምላኽ ኣብርሃም እንዳወሰኸ ዘወስኽ ኣምላኽ እዩ። ኢየሱስ ጎይታ እዩ። እቲ ሓደ ክህልወና ዝግባእ ነገር ምግፋሕ ልቢ። ኣሜን። ኣብ መዝሙር 119:32 ከምዚ ዝብል ቃል ኣሎ። መዝሙር 119 ቁጽሪ 32፣ ልበይ ምስ ኣግፋሕካ ብመገዲ ትእዛዛትካ ክጎይ እየ። እንታይ ምስ ገበርካለይ? ልበይ ምስ ኣግፋሕካ። ኣሜን። ልበይ ምስ ኣግፋሕካ ሲ ብመገድኻ ክመላለስ እየ። እግዚኣብሔር ዝተባረኸ ይኹን። ልብና እግዚኣብሔር የስፍሓዮ ዶ? ሰሎሞን ከምዚ ኢሉ ጸልዩ፣ ነዚ ህዝቢ እዚ ዝመርሓሉ ዓቕምን ክእለትን የብለይን። ኣነ መእተውየይን መውፅኤይን ዘይፈልጥ በቃ መንእሰይ እየ። ስለዚ ገፊሕ ልቢ፣ ኣስተውዓሊ ልቢ ሃበኒ ኢሉ ለሚኑ። ይልመን እዩ ኣሕዋተይ፣ ገፊሕ ልቢ ይልመን እዩ። ከምኡ ዶ ይኹነልና? ልብና ዶ ይግፋሕ? ልብና ዶ ይርሓበልና? ሰፊሕ ልቢ ዘለዎ ዶ ይኹነልና? እግዚኣብሔር ይባርኽኩም ኣሕዋተይ። ልብኹም ይመጠጥ፣ ብግርህነት ይመላእ፣ ብቕንዕና ይመላእ። ልብኹም ይግፋሕ፣ ልብኹም ይስፋሕ። ናይ እግዚኣብሔር ሓሳብ ንምርካብ ልብኹም ዝገፍሐ ይኹን። እግዚኣብሔር ምስቶም ልቦም ዝገፍሐ እዩ ዝራኸብ፣ ምስቶም ልቦም ዝመጠጡ እዩ ዝራኸብ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ኣርሒቡልና እዩ እሞ ኢሉ ይስሓቅ ረሆቦት ኢሉ ኣውፃሉ። ኣሜን። እግዚኣብሔር ይርሕብ እዩ። የርሕብ እዩ፣ ናብ ርሕብ ነገር የውፅእ እዩ፣ የውፅእ እዩ። ኢየሱስ ጎይታ እዩ። እምበኣር ብብዙሕ መገዲ እግዚኣብሔር የስፍሕ እዩ። ዋና ኣርእስተይ ክብሎ ዝደሊ ግፍሑ፣ ስፍሑ፣ ኣይተፅብቡ፣ ተመጠጡ፣ ተመጠጡ ኣሕዋተይ። ነቲ ቃል ክትረኽብዎ ተመጠጡ፣ ናብቲ እግዚኣብሔር ዝበሎ ተመጠጡ። ኢየሱስ ጎይታ እዩ። ፕረስ ኦን ንቕድሚት፣ ፕረስ ኦን ንቕድሚት። ክንደፍኦ ዘለና ነገር ክንደፍእ ይግብኣና እዩ። ቴዲ ሓወይ ብምንባብ ክትሕግዘኒ ኢኻ። ኣብ ኢሳያስ 54 ቁፅሪ 2 ዘሎ ቃል ክንርኢ ኢና። ከንብባ እምበር ኣነ። ናብ የማን ጸጋም ከተስፍሕፊ ኢኺ፣ ዘርእኺ ነህዛብ ክወርስዎ፣ ነቶም ዝዓነዋ ከተማታት ከኣ ሰብ ከም ዝነብረለን ክገብረን እየ እሞ፣ ስፍራ ድንኳንኪ ኣርሕቢ። እቲ መጋረጃታት ማሕደርኪ ብዘይ ምቁጣብ ይገተር። ኣግማድኪ ኣንውሒ፣ መታኽልኪ እውን ኣጽንዒ። ኣብ ዝተጻበበትሉ እዋን፣ ተስፋ ኣብ ዝቖረጸትሉ እዋን እዩ ናይ እግዚኣብሔር ቃል መጺኡላ። ንየማን ንጸጋም እንታይ ግበሪ ኢልዋ? ከተስፋሕፍሒ ኢኺ። ንየማን ንጸጋም ከተስፋሕፍሒ ኢኺ። ኣነ እግዚኣብሔር እየ እሞ ክትሰፍሒ ኢኺ። ኢየሱስ ጎይታ እዩ። ኣነ እግዚኣብሔር እየ እሞ ክትሰፍሒ ኢኺ። መጋረጃታትኪ እንታይ ግበርዮ? ብዘይ ምቁጣብ ዘርግሕዮ። እግዚኣብሔር ይኽእል እዩ፣ ይኽእል እዩ። ልብኹም ዘርግሕዎ ኣሕዋተይ፣ ልብኹም ዘርግሕዎ፣ ምጠጥዎ። እግዚኣብሔር ይኽእል እዩ፣ ይኽእል እዩ። ድንኳናትኪ ብዘይ ምቁጣብ ኣርሕቢ ተባሂሉ ተጻሒፉ ኣሎ። ኢየሱስ ጎይታ እዩ። ኣግማድኪ ኣንውሒ፣ መታኽልኪ እውን ኣጽንዒ። ኣርሒቕኩም ደርብዩ። ኣርሒቕኩም ንእግዚኣብሔር ኣሚንኩም ኣርሒቕኩም ደርብዩ። እግዚኣብሔር ከዓ ኢዱ ኣብ ልዕሊኡ ክገብር እዩ። ስለዚ ኣይተጽብቡ፣ ተዘርግሑ። ኢየሱስ ጎይታ እዩ። ኢየሱስ ጎይታ እዩ። ያዕቤጽ ከምዚ ኢሉ ጸልዩ፣ ጸሎቱ ከዓ ረኺብዎ። ኢየሱስ ጎይታ እዩ። ኣብ ቀዳማይ ዜና ምዕራፍ 4 ካብ 9 ስጋብ 10። ያዕቤጽ ድማ ካብ ኣሕዋቱ ዝኸብር ነበረ። ኣዲኡ ኸዓ ብጻዕሪ ወሊደዮ ኢላ እያ እሞ ስሙ ያዕቤጽ ኣውጸእትሉ። ያዕቤጽ ድማ ንኣምላኽ እስራኤል ብርግጽ እንተትባርኸኒ፣ ዶባተይ ከኣ እንተተግፍሓለይ፣ ኢድካ እውን ምሳይ እንተትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተትገብረኒ ኢሉ ለመኖ። ኣምላኽ ከኣ እቲ ዝለመኖ ገበረሉ። ኢየሱስ ጎይታ እዩ። ለመኖ፣ ከምኡ ኸኣ ገበረሉ። ይልመን እኮ ኣሕዋተይ። ዶባትካ ንምስፋሕሲ ካብ ያቤጽ እንታይ ንመሃር መሲልኩም? ዶባትካ ንኽትሰፍሕስ ይልመን እዩ። ስለ ዘይለመንና እኮ ኣይረኸብናን። ሎሚ ግን ክንልምን ኢና። ኢየሱስ ጎይታ እዩ። ንዶባተይ ኣስፍሓዮ፣ ባርኸኒ ኸኣ ኢሉ። ካብ ክፉእ እንተድሒንካኒ ኸኣ ኢሉ። ኢየሱስ ጎይታ እዩ። ያዕቤጽ ኣዝዩ ዝገርም ሰብ እዩ። ብዛዕባ ራእዩ ለሚኑ ዝገፍሐ ነገር ኣብ ቅድሚ እግዚኣብሔር ይከኣል እዩ። ካብ እግዚኣብሔር ዝዓበየ ነገር ክትረክብ። ኣሜን። ኣምላኽ ከኣ ዝለመኖ ገበረሉ። ዝለመኖ ገበረሉ። ኣምላኽ ይሰምዕ እዩ። ኣምላኽ ይሰምዕ። ልማኖኻ ይሰምዕ። ኣምላኽ ይሰምዕ። እንኳን ተናኺፍካዮ፣ እንኳን ምስኡ ኾንካ፣ እንኳን ኣብ ማሕደሩ ኾንካ፣ ኣብ መቕደሱ ኾንካ እግዚኣብሔር ይሰምዕ እዩ። እስማዒል ዝተባህለ ቃል እኮ እግዚኣብሔር ይሰምዕ እዩ ማለት እኮ እዩ። እግዚኣብሔር ሲ ይሰምዕ። ነቲ ዝርኢ ርእየዮ ኢላ ምሽ? እግዚኣብሔር ይሰምዕ እዩ። እንታይ ይሰምዕ? ናይ ሰብ እህታ ይሰምዕ፣ ናይ ሰብ ልማኖ ይሰምዕ፣ ናይ ሰብ ናይ ውሽጡ ነገር ይሰምዕ። እግዚኣብሔር ዶባተይ ኣስፍሓዮ ምስ ትብል ይሰምዕ። ኣሜን። ኢየሱስ ጎይታ እዩ። ራእዩ ለሚኑ ረኺብዎ። ንራእዩ ሲ ለሚኑ ረኺብዎ። ምግፋሕ ዝህብ እግዚኣብሔር እዩ። ለሚኑ ኸኣ ረኺብዎ። ይልምን እዩ። ንምስፋሕ ይልምን እዩ፣ ንምግፋሕ ይልምን እዩ። ኣሕዋተይ፣ ኢየሱስ ጎይታ እዩ። ይልምን እዩ። ኢየሱስ ጎይታ እዩ። ይልምን እዩ። እግዚኣብሔር ከዓ ይሰምዕ። ጳውሎስ ከምዚ ኢሉ ኣሎ፣ "ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ ግን ኣብቆለ።" እቲ ዘብቁል፣ እቲ ዘዕቢ፣ እቲ ዘፍሪ እግዚኣብሔር እዩ። ኢየሱስ ጎይታ እዩ። ኣዒንትኻ ናብ ሰማይ ክትተክል ኢኻ፣ እግዚኣብሔር ክረዳእካ እዩ፣ ዶባትካ ከዓ ክሰፍሕ እዩ። ኢየሱስ ጎይታ እዩ። ኣብ ኢድካ ዘሎ ኩሉ ናይ ምስፋሕ ተኽእሎ ኣለዎ። ኣሜን። ንዝኣምን ይዛረብ ኣለኹ። ኢየሱስ ጎይታ እዩ። ኣብ ኢድና ዘሎ ንኽልምልም፣ ንኽጥጥዕ፣ ንኽበዝሕ፣ ንኽስስን እግዚኣብሔር ሂቡና ኣሎ። ኣሜን። ደቅኻ ክስስኑ እዮም። ብትምህርትኻ ክትስስን ኢኻ፣ ክትኣቱ ክትወፅእ ኢኻ። እግዚኣብሔር ረድኤትካ እዩ፣ ጋሻኻ እዩ፣ ሓይልኻ እዩ። ክትስስን ኢኻ። እግዚኣብሔር ይባረኽ። ኣሜን። ኢየሱስ ጎይታ እዩ። ምስኪንኪን ኢልና ኣይክንነብርን ኢና። ካብ ዘለናዮ በዓቲ ክንወፅእ ኢና። ናብ ሰማይ ኣምላኽ ክንጥምት ኢና። ንሱ ኸዓ ብበረኸቱ ክባርኸና ይኽእል እዩ። እሱ ይኽእል እዩ። እስኪ ይኽእል እዩ ኢልኩም ኣጣቕዑሉ። ይኽእል እዩ እግዚኣብሔር፣ ይኽእል እዩ። ሃሌሉያ። ይኽእል እዩ እግዚኣብሔር። ኣብ ኢሳያስ 51 ሲ ከምዚ ዝብል ቃል ንረክብ። "ኣብርሃም ሓደ በይኑ ከሎ ጸዊዐዮ፣ ባሪኸዮን ኣብዚሐዮን።" ኢየሱስ ጎይታ እዩ። ንኣብርሃም ክጽውዖ ከሎ እግዚኣብሔር ሲ ክንደይ ከሎ ኢልና? እስኪ በሉለይ ኣሕዋተይ፣ ኣይሰማዕኩን። ሓደ ንበይኑ ከሎ፣ ሓደ ንበይኑ ከሎ ሲ እንታይ ገይረዮ ኢሉ? ጸዊዐዮ። እንደገና ኸ ባሪኸዮ። እንደገና ኸ ኣብዚሐዮ። ዘብዝሕ ኣምላኽ እዩ። ክባርኸካ ኢልዎ። ኣቦ ብዙሓት ከዓ ክገብረካ ኢልዎ። ንብዙሓት ህዝብታት ከዓ ኢልዎ። ኢየሱስ ጎይታ እዩ። ዝገብር ኣምላኽ እዩ። ሓደ በይኑ ከሎ ጸዊዐዮ፣ ባሪኸዮ፣ ኣብዚሐዮ። ሓደ ከሎ የብዝሕ፣ ክልተ ከሎ የብዝሕ፣ ሰለስተ ከሎ የብዝሕ፣ ኣርባዕተ ከሎ የብዝሕ። እቲ ዘርኢ ዝበዝሕ እዩ። ማለት ኣባኻ ኣብ ውሽጥኻ ዘሎ ነገር ዝበዝሕ ነገር እዩ። ኣባኻ ዘሎ ነገር ዝበዝሕ ነገር እዩ። ኣብ ውሽጥኻ ዘሎ ነገር ዝበዝሕ ነገር እዩ። ማንም ክነግረኩም ኢልኩም ኣይትጸበዩ። ኣብ ደገ ትበዝሕ ኢኻ ኢሉ ዝነግረካ የለን። የለን ሓወይ፣ ክትበዝሕ ኢኻ ዝብለካ ነገር የለን። ንስኻ ኢሚግራንት ኢኻ፣ ድሩት ኢኻ። ዓቕምኻ ካብዚ ንላዕሊ ኣይከይድን እዩ። ንስኻ ከምዚ ኢኻ፣ ካብዚ ንላዕሊ ኣይሓልፈልካን እዩ። ባኒ እንተበላዕካ እዩ፣ ናህካ ታሪኽ በዚ እዩ ዝውዳእ እዩ ዝብለካ። ኢየሱስ ጎይታ እዩ። ኣነ ግን ተደሪኸ ነግረካ ኣለኹ። ቃል እግዚኣብሔር ይነግረካ ኣለኹ። ከምቲ ወዲ ገብረ ዝበሎ ብደም ዝተዓለሰ ይብለካ ኣለኹ። እቲ ቃል ዝሰርሕ እዩ። ኢየሱስ ጎይታ እዩ። እቲ ቃል ዝሰርሕ እዩ። እቲ ቃል ዝሰርሕ እዩ። ህይወት ኣለዎ። ይፈሪ እዩ። ንበዓል ያቤጽ እንድሕር ፈሪሎም፣ ንኣብርሃም እንድሕር ፈሪሎም፣ why to me? ንዓይ ዘይሰርሓለይ ምኽንያት ስለምንታይ? ኣብርሃም ኣቦ ብዙሓት እዩ። ኣቦይን ኣባኻን እዩ። ኣቦይን ኣቦኻን ብእምነት ኣቦና እኮ እዩ። ንሕና ናይ እምነት ሰባት ኢና። ብእምነት ኣቦና እዩ። እሞ ኸዓ ኣቦ ጎይታና የሱስ ክርስቶስ ኢኻ። ኣይገርመኩምን? ሓደ ከሎ ጸዊዐዮ፣ ባሪኸዮ፣ ኣብዚሐዮ። ስለዚ ኣብ ውሽጥኻ ዘሎ ነገር ሊሚትድ ኣይትግበሮ። እንታይ ደኣ ግበሮ? ይመጠጥ። ኣብ ውሽጥኻ ዘሎ ይመጠጥ። ሓደ ቆልዓ እኮ እዩ ረኺቡ። ሓደ ቆልዓ፣ ነቲ ወራሲ፣ ነቲ ሓደ ቆልዓሲ ክንዲ ብዙሓት ገይርዎ። ዘብዝሕ ኣምላኽ እዩ። ክልተ ባንን ሓሙሽተ ዓሳን እንታይ ገይሩ? ኣብዚሕዎ። የብዝሕ እዩ። የብዝሕ እዩ። ታሪኽ ኣይኮናን ክንዛረብ፣ ታሪኽ ኣይኮናን ደጋጊምና ክንዛረብ። እግዚኣብሔር ሎሚ እውን ኣብ ዘመነይ ይዓዪ እዩ። ሎሚ እውን ኣብ ዘመነይ የብዝሕ እዩ። ካብ ዘለኻዮ ነገር ተለዓል እሞ እግዚኣብሔር የብዝሕ እዩ። ኢየሱስ ጎይታ እዩ። ሎሚ ሃሌሉያ፣ መዓልቲ ዝተቐጽረሉ ሰብ ኣሎ። ዝገፍሕ ሰብ ኣሎ። ዝገፍሕ ሰብ ኣሎ። ዝገፍሕ ሰብ ኣሎ። ልቡ ዝምጠጥ፣ ብናይ እግዚኣብሔር ዘርኢ ዝምላእ ኣሎ። ኢየሱስ ጎይታ እዩ። ኣጆኻትኩም ኣሕዋተይ፣ በቃ ልዕል ዝበለ ሓሳባት ሕሰቡ። ናይ እግዚኣብሔር ነገር ሕሰቡ። ኣምላኸይ ክመጽእ እዩ። ከምቲ ሃብቲ ክብሩ ብክርስቶስ ኢየሱስ። He is generous። እግዚኣብሔር ጀነረስ እዩ። ንሱ ጀነረስ እዩ፣ ለጋስ እዩ፣ ለጋስ ኣምላኽ እዩ። ለጋስ ኣምላኽ እዩ። ንእከለ ገይሩ ኣባኻ ኣይደክምን እዩ። ይኽእል እዩ እግዚኣብሔር። ኢየሱስ ጎይታ እዩ። ኢየሱስ ጎይታ። ኤሌዘር ናብ እንዳ ርብቃ ምስ ከደ ዝተዛረቦ ነገር ኣሎ፣ ደስ ዘብለኒ ነገር። እግዚኣብሔር ይባረኽ። እግዚኣብሔር ንጎይታይ ኣብርሃምሲ ኣዝዩ እህብቲምዎን ኣዝዩ ባሪኽዎን ኣግኒንዎን እዩ። በቃ ልዕል ልዕል ኣቢሉ። ኣሜን፣ ኣሜን፣ ኣሜን። ምስ እግዚኣብሔር ዝነብር ሰብ፣ ኢድ እግዚኣብሔር ተህብትም ኣብኣ ኸዓ ሽጋር የለን። ኢድ እግዚኣብሔር ተህብትም ኣብኣ ኸዓ ሽጋር የለን። ኣጆኹም ኣሕዋተይ፣ ኢድ እግዚኣብሔር ተህብትም ኣብኣ ኸዓ ሽጋር የለን። ብዛዕባ ሃብቲ ምልማን ከምዚ እንታይ ሽሙ ጌርና ከይንሓስቦ። ይከኣል እዩ፣ ይከኣል እዩ። መንፈሳዊ ነገር እኮ እዩ ኣሕዋተይ። ኢየሱስ ጎይታ እዩ። ክንኣትዎ ዘለና ቴሪቶሪ ክንኣቱ ኢና። ክንጥሕሶ ዘለና ቴሪቶሪ ክንጥሕስ ኢና። እግዚኣብሔር ምሳና እዩ። ኣምላኽ ያዕቆብ ምሳና እዩ። እቲ ዘጠጥዕ ኣምላኽ ምሳና እዩ። ኣብ ዘጸኣት 34 ቁጽሪ 24 ከምዚ ዝብል ቃል ኣሎ። ህዝብታት ኣብ ቅድሜኻ ክሰጉግ እየ፣ ንዶባትካ ከግፍሖ እዩ። እንዳመፀ እኮ እዩ፣ እንዳመፀ ቃል ይዛረቦም፣ እንዳመፀ ናቱ ነገር ይዛረብ። ነብርሃም እንዳመፀ እዩ ክባርኸካ እዩ። በቃ ናብ ሰማይ ርአ፣ ከዋኽብቲ ሰማይ ርአዮም ይብሎ፣ ናብ ሑፃ ጠምት ይብሎ፣ ይጠምቶ፣ የርእዮ፣ እምነቱ መታን ልዕል ክብለሉ። ኢየሱስ ጎይታ እዩ። ኣብ ዘጸኣት 34 ቁጽሪ 24 ከዓ ንሙሴ ከምዚ ዝብል ቃል ነጊርዎ፣ ህዝብታት ኣብ ቅድሜኻ ክሰጉግ እየ፣ ንዶባትካ ከግፍሖ እየ። ኣሜን። እግዚኣብሔር ሲ ካብ ግብፂ ጥራሕ ኣውፂዎም ነቶም ደቂ እስራኤል ሲ ኣብኡ ደው ኣይበለን፣ ኣብ መገዲ ደው ኣይበለን። ተዋግኡ፣ እንዳተዋጋእኩም ኪዱ ኣይበሎምን። እንታይ ደኣ ይገብረሎም ነይሩ? እንዳሰጎገ፣ እንዳሰጎገ፣ እንዳግፍሐ፣ እንዳብዝሐ፣ እንዳብዝሐ። ይምልከተካ ዲ ሓወይ እዚ ቃል እዚ? ይምልከተኪ ዲ ሓፍተይ እዚ ቃል እዚ? እንዳግፍሐ። እግዚኣብሔር ዘግፍሕ ኣምላኽ እዩ። ዶባቶም እንዳግፍሐ፣ እንዳግፍሖም፣ ጸላእቶም እንዳባረረ፣ ጸላእቶም ካብ ሜዳ እንዳባረረ፣ ንሞኣብ እንዳባረረ፣ እንዳባረረ፣ ንኣማሌቅ እንዳባረረ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እንዳወሰኾም ከይዱ። እታ ዝወረስዋ ምድሪ ባዶ ምድሪ ይኮነትን ኣሕዋተይ። ትፈልጥዎ ኢኹም። እንደገና በዚ ቃል እዚ ክሕብረኩም ኢለ እየ። እታ ዝወረስዋ ምድሪ ባዶ ምድሪ ይኮነትን። ስቕ ኢላ ከም ድላይካ ትሕረስ፣ ከም ድላይካ ባዶ ሰብ ዘይነብረላ ምድሪ ይነበረትን። ዝተሃንፀት ከተማ፣ ሰብ ዝነብረላ፣ ብዙሕ ነገስታት ዝነበርዋ ሃገር እያ ነይራ። እታ ከነኣን ትበሃል ዓዲ ከምኡ እያ ነይራ። እግዚኣብሔር ግን ንኢያሱ ተዋጋእ ገይርዎ፣ እንዳሰዓሩ፣ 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 ዶባቶም እንዳግፍሑ፣ ዶባቶም እንዳስፍሑ እዮም ከይዶም። መጀመርያ ክኣትዉ ከለዉ ያሪኮ እያ ነይራ፣ ንእሽተይ። ኣብታ ንእሽተይ እዮም ገዛእ ርእሶም ኣስፊሖም። ኣብኣ ከዓ ንእሽተይ ግዜ ተቐሚጦም። ካብኡ ከዓ እንዳወሰኹ፣ እንዳወሰኹ፣ ብናይ ሳኦል ግዜ እቲ ዝነበሮም ቴሪቶሪ፣ እቲ ዝነበሮም ዶባት ውሱን እዩ ነይሩ። ኣብ ዳዊት ምስ በጽሐ እቲ ዶባቶም እንዳገፍሐ ከይዱ። ኣብ ሰሎሞን ስጋብ መጨረሻ ተመጢጡ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እንታይ ኢልዎ? ህዝብታት ኣብ ቅድመኻ ክሰጉግ እየ፣ ንዶባትካ ከዓ ከግፍሖ እየ። ከም ቃል እዩ እግዚኣብሔር። እግዚኣብሔር ከም ቃል እዩ። እግዚኣብሔር ከም ቃሉ እዩ። ከም ቃሉ እዩ። እግዚኣብሔር ክህብ ከሎ ዝገፍሕ ነገር እዩ ዝህበካ። ኣጆኹም ኣሕዋተይ፣ እግዚኣብሔር ክህብ ከሎ ዝገፍሕ ነገር እዩ ዝህበካ። ክህበካ ከሎስ ዝገፍሕ ነገር እዩ። ሕጂ ኣብ ኢድካ ዘሎ ነገር ዝገፍሕ ነገር እዩ። ደቅኻ ድዮም፣ ስራሕካ ድዩ፣ ቢዝነስካ ድዩ፣ ኩሉ ነንተናኻ እንታይ እዩ? በኢየሱስ ክርስቶስ ስም ዝገፍሕ እዩ። ኣነ ዝሓዝክዎ ዝበዝሕ እዩ እስኪ በሉ። ኣነ ዝሓዝክዎ ዝበዝሕ እዩ። ኣነ ዝሓዝክዎ ዝውስኽ እዩ። ዝውስኽ እዩ፣ ዝምጠጥ እዩ። ኢየሱስ ጎይታ እዩ። ዝምጠጥ እዩ። ልብና እኮ ክምጠጥ ይግብኦ እዩ። ብእምነት ክንምጠጥ ይግብኣና እዩ። እቲ ቃል እኮ ናይ እምነት ቃል እዩ። እምነት እኮ ዘፍሪ፣ እምነት እኮ ከም ዝሰማዕካ፣ ሕጂ ኣብ ደገ ብዙሕ ነገራት ንሰምዕ ምሽ፣ ንዕኡ ቆሊብናዮ ንገዛና ንኸይድ፣ ኣብ መደቀሲና ንዕኡ ነስተንትኖ። እሱ ከዓ ድኻምን ካልእ ነገራትን ይፈጥረልና። እዚ ንሰምዖ ዘለና ቃል ግን ንልብና የግፍሖ እዩ። እግዚኣብሔር ይባርኽ እዩ። ኢየሱስ ነቶም ደቀ መዛሙርቱ ከምዚ ኢልዎም፣ ኣብ ሉቃስ 12:32 ከምዚ ኢልዎም ነቶም 12፣ ኣታ ንእሽቶ መጓሰ፣ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ። 12 ተራ ህዝቢ እዮም፣ ተራ ጭዋታት እዮም፣ ዘይተማህሩ ብዙሓት ዘለዎም እዮም። ንዓኣቶም ሲ እንታይ ኢልዎም? ኣታ ንእሽቶ መጓሰ፣ መንግስቲ ክህበካ ፍቓድ ኣቦኻ እዩ እሞ ኣይትፍራህ። ርእይ ከብሎም ከሎሲ 12 እዮም፣ ግን ንመንግስቲ ዝኸውን ዓቕሚ ኣለዎም። ኣቤት ዘርኢ ዘቐመጠሎም፣ ኣቤት ዘርኢ ዘቐመጠሎም። ኣዒንትና ይከፈት ሎማዓንቲ፣ የዒንትና ይከፈት። ኣጆኹም ኣሕዋተይ፣ ንቀባበል፣ የዒንትና ይከፈት። ንበዓል ጴጥሮስ ዓንቶ ይብሎም ነይረ። ኣዝያ ትገርመኒ ነገር ኣላ። ኢየሱስ ፕሬሽየስ ዝኾነ ዋጋ ከፊሉ ኣብ መስቀል ንሰብ ኩሉ ዝኸውን ነገር ወዲኡስ ኣብ መጨረሻስ ነቶም 12 ሕድሪ ሂብዎም። ዋይ ንመላእኽቲ ዘይህብ፣ ዋይ ንኻልኦት ዘይህብ፣ ዋይ ንሰብ ሂብዎ? ኣዝዩ ዝገርም ነገር እዩ። እታ መንግስቱ እትበዝሕ መንግስቲ እያ። በቶም 12 ንሕና እኳ ተወሪስና። እቶም 12 ዝገበርዎ ነገር ዓቢ ነገር እዩ። እግዚኣብሔር ይባረኽ። ኣታ ንእሽቶ መጓሰ፣ መንግስቲ ክህበካ ፍቓድ ኣቦኻ እዩ እሞ ኣይትፍራህ። መንግስቲ ረኺቦም ዶ? የስ። ኢየሱስ ጎይታ እዩ። ጅማሬና ንእሽቶ እኳ እንተኾነ ኣብ ኢድና ዘሎ ግን ዝበዝሕ እዩ። ሓሳቡ ንዓይ ፕሮስፐር ምግባር እዩ። ሓሳቡ ንዓይ ምውሳኽ እዩ። ሓሳቡ ንዓይ ምግፋሕ እዩ። እግዚኣብሔር የግፍሐኩም። እግዚኣብሔር የስፍሕኩም። እግዚኣብሔር ተሪቶሪኹም የስፍሕ። እግዚኣብሔር ተሪቶሪኹም የስፍሕ። ኢየሱስ ጎይታ እዩ። እምበኣር ናብቲ ዓንተዎ ዝበልክዎ ንጋድ ምድሩ ዘግፍሐ ኣምላኽ ብሩኽ ይኹን። ሙሴ ነዛ ነገር እዚኣ ጽቡቕ ገይሩ እዩ ነጊርዎ። ንጋድ ዘግፍሐ እግዚኣብሔር ሲ ብሩኽ ይኹን ኢልዎ። ኣብ ውሽጡ ዘርኢ ርእዩሉ እሞ ንጋድ ዘግፍሐ እግዚኣብሔር ሲ ብሩኽ ይኹን። ከመይ ገይሩ እዩ ገፊሑ ጋድ? ካብቶም ነገድ እስራኤል ሲ እቲ ጋድ ዝተባህለስ ብበረኸት ዝተጀርበበ ሲ ከመይ ገይሩ እዩ? እንታይ ኳሊቲ ተረኺቡሉ እዩ? ሚራክልስ ድዩ መፂሉ? ኣይኮነን። ብኸመይ ደኣ ገፊሖም? ነቲ ናይ እግዚኣብሔር ነገር ስለ ዝተኸተሉ። ከምዚ ይብለና ኣብ ዘኍልቍ 31፣ እቲ ሓሳብ ከንብበልኩም እየ፣ ሓሳበይ ምስ ግዜ ቶሎ ቶሎ መታን ክብል። ንደቂ እስራኤል፣ እግዚኣብሔር ከኣ ንሙሴ፣ ንደቂ እስራኤል ንምድያናውያን ሕነ ፍደየሎም፣ ድሕሪኡ ናብ ህዝብኻ ክትእከብ ኢኻ ኢሉ። ንደቂ እስራኤል ንምድያናውያን ሕነ ፍደየሎም። ስለዚ ክዋግእዎም ኣለዎ። ካብ ኩሉ ነገዳት እስራኤል ከኣ ሓሓደ ሽሕ ዝኾኑ ጦረኛ ተዋጋእቲ ለኣኽ ይብሎ እሞ ናብኡ ክልእኽ ንሙሴ ይነግሮ። ስለዚ ንሓሙሽተ ነገስታት ሚድያን ከም ዝቐተሉ ይነግረና። ካብኡ እውን ኣብቲ ቦታ እቲ ዝነበረ በልዓም ወዲ ቦዔር ኣብ ከረን ኮይኑ ንህዝቢ እስራኤል ዘስሕት ዝነበረ ኸኣ ንዕኡ ኸኣ ብሴፍ ክቐትልዎ ከለዉ ኸኣ ንርኢ። ኣብዚ ምድሪ እዚ እዮም እምበኣር ደቂ ጋድ ነታ ምድሪ እቲኣ ዝረኽብዋ። ክዋግኡ ኢሎም ይኸዱ፣ 1000 ህዝቢ ከም ሰቦም ይልእኹ፣ ኣብታ ምድሪ እቲ ኸኣ ይዋግኡ፣ ይዕወቱ። ምስ ተዓወቱ ግን እታ ምድሪ ጽብቕቲ ምዃና ይርእይዋ። እሳ እታ ቃል ንሳ እያ። ጽብቕቲ ምዃና ነታ ምድርስ ይርእይዋ። እግዚኣብሔር ዝተባረኸ ይኹን። እታ ምድሪ እቲኣ ብምብራቕ ሸነኽ ዮርዳኖስ ዘላ ምድሪ እያ። ስለዚ ኣብ 32 ምስ ንኸይድ፣ ኣብ ዘኍልቍ 32 ምስ ንኸይድ፣ ቁጽሪ 1፣ ደቂ ሮቤልን ደቂ ጋድን ድማ ኣዝየን ብዙሓት ማል ነበረኦም። እንሆ ኸኣ ምድሪ ያዕዜር፣ ምድሪ ጊልዓድን ቦታ ማል ከም ዝኾነ ምስ ረኣዩ፣ ደቂ ጋድን ደቂ ሮቤልን መጺኦም ንሙሴ፣ ንኻህን ኣልኣዛር፣ ንሹማምንቲ ኣኼባ፣ እዛ ኣብ ቅድሚ ኣኼባ እስራኤል እግዚኣብሄር ዝወቕዓ ምድሪ፣ ምድሪ ማል እያ፣ ገላውኻ ድማ ማል ኣለዋና ኢሎም ተዛረብዎ። ሕጂ እታ ሕቶ ዝሓተትዋ እዚኣ እያ። ኣብ ቅድሚ ዓይንኻ ሞጎስ እንተ ደኣ ረኺብናስ፣ እዛ ምድሪ እዚኣ ንገላውኻ ርስቲ ትወሃብ፣ ንዮርዳኖስ ኣይተሳግረና ኸኣ በሉ ይብለና። ሕጂ ኣብዚ ሓደ ሕቶ ይሓቱ እሞ ሙሴ ኣይከኣልን እዩ፣ ኣብዚ ምድሪ እዚ ክትተርፉ ኣይከኣልን እዩ፣ ምስ ኣሕዋትኩም ንዮርዳኖስ ክትሳገሩ ኣለኩም፣ ኣብቲ እግዚኣብሄር ዝሃበኩም ቦታ ኣብኡ ኢኹም ከኣ ትምቀሉ ይብሎም። ንሳቶም ግን ኣይፋልካን፣ ኣብዚ ምድሪ እዚ ክትህበና ኣለካ፣ ንማልና ዝኸውን ዝረብሕ ቦታ እዩ፣ ጽቡቕ ቦታ እዩ፣ ልሙዕ ቦታ እዩ፣ እዚ ቦታ እዚ ክትህበና ኣለካ ይብልዎ። ሙሴ ኸኣ under one condition ይብሎም። እቲ ኮንዲሽን ከኣኒ ንኣሕዋትኩም ምስ ኣዕረፍኩም፣ ኣብ ጦርነት ኩሉ ከይድኩም ንኣሕዋትኩም ምስ ኣዕረፍኩም፣ ኣሕዋትኩም ኣብቲ ዝግባእ ቦታ ምስ በጽሑ፣ ኣብ ዝግባእ ዶባቶም ምስ በጽሑ፣ ኣሕዋትኩም ምስ ዓረፉ፣ ሽዑ ናብ ቦታኹም ተመሊስኩም ኣብቲ ምድሪ እቲ ክትነብሩ ትኽእሉ ኢኹም ይብሎም። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ነቲ ቦታ እቲ ምስ ረኣዩሲ እንታይ ረኺቦም ማለት እዩ? ራእይ ረኺቦም ማለት እዩ። ሪኦም፣ ራእይ ረኺቦም። ራእይ ብኸምዚ እዩ ዝርከብ። ረኺቦሞ ነቲ ራእይ ናቶም፣ እዛ ምድሪ እዚኣስ ንዓና ንማልና ጽብቕቲ እያ፣ ኣብዛ ምድሪ እዚኣ ኸኣ ክንስስንን ክንበዝሕን ኢና፣ ንፍቓድካ ኸኣ ክንገብር ኢና ኢሎም ንሙሴ ከም ዝነገርዎ ይነግረና። እዚኦም ንሪኦም ዘለና ደቂ ጋድ ጥራሕ ደይኮኑሲ ፈረቓ ነገድ ምናሰን ናይ ሮቤል ከኣ ሒደት ህዝብን ከም ዝነበርዎም ይነግረና። ብሕብረት እዮም ከኣ ዝነብሩ፣ ተፋቒሮም እዮም ከኣ ዝነብሩ፣ ጽቡቕ ነገር ከኣ ኣለዎም። እግዚኣብሄር ዝተባረኸ ይኹን። እምበኣር እዞም ጋድ ንብሎም ዘለና ነገድ ጽቡቕ ኳሊቲ ዝኾነ ነገር ነይርዎም። ቅልጥፍ ቅልጥፍ ኢለ ናብኣቶም ክኸይድ ክፍትን እየ፣ ሓሳበይ ክገልጽ እየ። እግዚኣብሄር ዝተባረኸ ይኹን። ሓደ ካብቲ ጽቡቕ ናይዚ ህዝቢ እዚ ተዋጋኢ ህዝቢ እዩ ነይሩ። ጦረኛ ህዝቢ እዩ ነይሩ። ዝዋጋእ ህዝቢ እዩ ነይሩ። ኣብ መዝሙር 144 ቁጽሪ 1፣ ነእዳወይ ውግእ ነጻብዐይ ድማ ሰልፊ ዝመሃረ ይባረኽ ኢልዎ ኣሎ። ነእዳወይ ውግእ ነጻብዐይ ድማ ሰልፊ ዝመሃረ ይባረኽ። እዞም ሰባት እዚኣቶም እንታይ እዮም ነርና ኢልና? ጦረኛታት እዮም፣ ተዋጋእቲ፣ ሓያላት፣ ፈጣናት፣ እሞ ኸኣ ኣብ ውግእ ስልጡናት እዮም። እግዚኣብሄር ዝተባረኸ ይኹን። ነዚ ዝገልጸልና፣ ነዚ ከርእየልና ዝኽእል ቃል ኣለና። ኣብ ቀዳማይ ዜና መዋእል ምዕራፍ 5 ቁጽሪ 18 ዘሎ ቃል ክንርኢ ኢና። ደቂ ሮቤልን ጋዳውያን ፈረቓ ነገድ ምናሴን ጀጋኑ ዋልታን ሴፍን ዘልዕሉ፣ ቀስቲ ኸኣ ዝግትሩ ምሁራት ውግእ፣ ኣብ ውግእ ዝወጹ ሰባት 44,760 ነበሩ። ንሳቶም ድማ ምስ ሃገራውያን፣ ምስ ዩጡርን ናፌሽን ናዳብን ተዋግኡ። ረድኤት ከኣ ረኸቡ። ሃገራውያን እቶም ምስኣታቶም ዝነበሩ ኩሎም ከኣ ኣብ ኣእዳዎም ተዋህቡ። በታ ግዜ ውግእ ናብ ኣምላኽ ተማህለሉ እሞ ብኡ ስለ ዝኣመኑ ኸኣ ሰምዖም። ኢየሱስ ጎይታ እዩ። ዋና ሓሳበይ ዘሎ ኣብዛ ቃል እዚኣ እያ። ነዛ ቃል እዚኣ ከካፍል እውን ዝደፋፍኣኒ ኣብዚኣ ዝረኸብክዋ ቃል እያ። እግዚኣብሔር ዝተባረኸ ይኹን። ኳሊቲ ናቶም ምሁራት ብውግእ እዮም። ተዋጋእቲ፣ ፈጣናት፣ ጦረኛታት እዮም። እዚ ኳሊቲ ናቶም እዩ። ስልጡናት እዮም። ኣብ ውግእሲ ስልጡናት እዮም። ተሳዒሮም ኣይፈልጡን እዮም። ኩሉ ግዜ እንዳተዓወቱ ዝኸዱ ስልቲ ዘለዎም ነገድ እዮም። ኢየሱስ ጎይታ እዩ። ግን ካብዚኣቶም ጽቡቕ ነገር እንመሃሮ ነገር ኣሎ። ኢየሱስ ይኽበር። ረድኤት ከኣ ረኸቡ። ሃገራውያን እቶም ምስኣቶም ዝነበሩ ኩሎም ከኣ ኣብ ኣእዳዎም ተዋህቡ። በቲ ግዜ ውግእ፣ በቲ ግዜ ውግእ እንታይ ገበሩ ይብለና? ናብ ኣምላኽ ተማህለሉ። ኣብ ግዜ ውግእሲ ጀጋኑ እንድዮም፣ ሓያላት እንድዮም፣ ፈጣናት እንድዮም። እዚ ኩሉ ከለዎምሲ ኣብቲ ግዜ ውግእ እንታይ ገበሩ ይብለና? ናብ እግዚኣብሔር ተማህለሉ። ኣቤት ጅግንነት! ኣብ ውግእ ኮንካስ ንእግዚኣብሔር ምልማን፣ ኣብቲ ውሽጢ ውግእ ኮንካስ ንእግዚኣብሔር ምሕታት። እግዚኣብሔር ዝተባረኸ ይኹን። በታ ግዜ ውግእ ናብ ኣምላኽ ተማህለሉ እሞ ብኡ ስለ ዝኣመኑ ኸኣ ሰምዖም፣ ሰምዖም፣ ሰምዖም። ገሊኦም ብሰረገላታት፣ ገሊኦም በፍራስ ይእመኑ፣ ንሕና ግና ብስም እግዚኣብሔር ዝክሮ ኢና። ገሊኦም ብምንታይ? ብፈረስ፣ ገሊኦም ብሰረገላታት ይእመኑ። ንሕና ግና ብስም እግዚኣብሔር። ኣሜን። ገሊኦም ብምንታይ? በፍራስ። ኣብ ውግእሲ ገሊኦም ብፈረስ እዮም ዝእመኑ፣ ገሊኦም ብታንኮም እዮም ዝእመኑ፣ ገሊኦም ብሓይሎም እዮም ዝእመኑ፣ ገሊኦም ብክእለቶም እዮም ዝእመኑ። ኣብቲ ውሽጢ ውግእ ኮይኑ ግን ነገድጋድ እንታይ ይገብር ነይሩ? ይምህለል ነይሩ። ክትምህለል ትኽእል ዲኻ? ኣበየናይ ግዜ ኸ ረኺቦም? እወ ይከኣል እዩ። እቲ ውግእ ናይ መን እዩ? ናይ እግዚኣብሔር እዩ። ስለዚ ሃለሉያ ይዋግኡ ነይሮም። ክዋግኡ ከለዉ ከዓ በየናይ ኳሊቲ ይዋግኡ ነይሮም? ብምህለላ ብጸሎት ይዋግኡ ነይሮም። እግዚኣብሔር ከዓ እንታይ ገበሮም? ሰምዖም፣ ረድኤት ኮኖም። ኣብ ውሽጢ ውግእ ኮይኖምሲ ይምህለሉ ነይሮም። ኢየሱስ ጎይታ እዩ። ኣብ ማእከልና ከምዚ ሓያላት ዶ ይተንስኡ? ኣብ ማእከልና ከምዚ ጀጋኑ ዶ ይተንስኡ? ዘገላግሉ ይተንስኡ ዶ? ዝትንስኡ ሓያላት ይተንስኡ ዶ? ኣብ ማእከልና ዝስልጥኑ ይተንስኡ ዶ? ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ውግእ ከዓ ዝብርትዑ ነበሩ ይብለና። ኢየሱስ ይኽበር። ትጽሊ ቤተ ክርስቲያን፣ ንኣምላኽ ትደሊ ቤተ ክርስቲያን ክትገፍሕ ብግዲ፣ ብግዲ እዩ ኣሕዋት፣ ብግዲ እዩ፣ ብግዲ እዩ፣ ክንገፍሕ ብግዲ እዩ። ኢየሱስ ጎይታ እዩ። ንኣምላኽ ደሊናዮ እንዲና፣ ንኣምላኽ ጸሚእናዮ እንዲና፣ ንኣምላኽ ኣፍቂርናዮ እንዲና፣ ንኣምላኽ እቲ ደገታት ኣርሒብናየሉ እንዲና። እግዚኣብሔር ይመስገን። ኣብ ማእኸልና ምስፋሕ ክገብር እዩ። ኣብ ማእከልና ምስፋሕ ክገብር እዩ። ኣብ ማእከልና ምስፋሕ ክገብር እዩ። ኢየሱስ ጎይታ እዩ። ኣብኣ ቅጽል ኣቢላ ኣብ ቁጽሪ 22 ዘላ ቃል፣ እቲ ውግእ ካብ ኣምላኽ ነበረ እሞ ብዙሓት ተወጊኦም ወደቑ። ድሕሪ እዚ ኸኣ እዚኣቶም ክሳዕ ዘመን ምርኮ ኣብ ሰፈሮም ተቐመጡ። ንነዊሕ ግዜ ርስቶም ዘውሓሱ ነገድ እዮም። ንነዊሕ ግዜ ካብ ርስቶም ከይተነቓነቑ፣ ጸላኢ እኳ እንተመጾም፣ ንሳቶም ግን ኣብ ቦትኦም ኣብ ርስቶም ኮይኖም ምርኮ ስጋብ ዝኸዱ ንኽንደይ ዓመታት ዝኣክልሲ ነቲ ርስቶም ኣጽኒዖም ሒዞም ነይሮም። እግዚኣብሔር ይባረኽ። ከምዚ ዶ ይኹነልና? ከምዚ ዶ ይኹነልና? ርስትና ዝጀመርናዮ ነገር ይጽናዕ ዶ? ይቑም ዶ? ኢየሱስ ጎይታ እዩ። ኢየሱስ ጎይታ እዩ። እንታይ ኢልዎ ኣሎ? ተዋጋኢ ኣብ ውግእ ምሁራት እዮም ነይሮም ኢልና ኣሎ። እግዚኣብሔር ይመስገን። ከም ኣንስተይቲ ኣንበሳ ኸኣ ይሰፍር ኢልና። ከም ኣንስተይቲ ኣንበሳ ይሰፍር። ኣንስተይቲ ኣንበሳ ዝብሎ ዘሎ ቃል ብእግዚኣብሔር ዝዓረፈ እዩ። ብሰላም ዝዓረፈ እዩ። ከም ኣንስተይቲ ኣንበሳ ኣብ ዝተዋህቦ ቦታ ዕርፍ ኢሉ ብሰላም ይቕመጥ። ኣንበሳ ክቕመጥ ከሎ፣ ኣንበሳ ክዓርፍ ከሎ፣ ኣንበሳ ኮፍ ክብል ከሎ መን ይመጻኒ ኢሉ ኣይሰግእን እዩ። በቃ ተረጋጊኡ ኮፍ ዝብል ኣብ ቦትኡ። ንእግዚኣብሔር ተኣማሚኖም ከኣ ደቂ ጋድ ኣብቲ ቦትኦም ዕርፍ ኢሎም። እንታይ ኢልዎ ሙሴ ብዛዕባ እዚ ክዛረብ ከሎ፣ ከም ኣንስተይቲ ኣንበሳ ይሰፍር ኢልዎ፣ ቅልጽም ከኣ ይሰብር ኢልዎ፣ መንበስበስቲ ከኣኒ ይጭፍልቕ ይቕጥቅጥ ኢልዎ። እግዚኣብሔር ዝተባረኸ ይኹን። ካብ ሓይሉ ዝተላዕለ ንዝትንክፎ ከኣ ሓያል እዩ። ንዝትንክፎ ከኣ እንታይ ይገብር? ቅልጽም ይሰብር፣ መንበስበስታ ኸኣ ይጭፍልቕ፣ ኣብ ርእሶም ኮይኑ ኸኣ ይጭፍልቕ። ክራውንስ፣ ሓይልታት፣ ገዛእቲ፣ ኩሎም ሓይልታት ንዕኦም ከኣ ይጭፍልቖም እዩ ዝብለና ዘሎ። ኢየሱስ ጎይታ እዩ። ክቡር ነገር ዘለዎ ነገድ እዩ ኣሕዋተይ። እግዚኣብሔር ዝተባረኸ ይኹን። ካብኡ እንቕበሎ ነገር ኣሎ፣ ካብኡ እንመሃሮ ነገር ኣሎ። ኢየሱስ ይኽበር፣ ኢየሱስ ይኽበር። ከም ኣንስተይቲ ኣንበሳ ከኣ ዕረፍ ይበል። እግዚኣብሔር ዕረፍቲ ዶ ይሃበና? ዕረፍቲ ዶ ይሃበና? ጓለየ ዕረፍቲ ዶ ኣይኮንኩን ዝምነየልኪ ዘለኹ ኢላታ ኑኣሚ ንሩት። ከምኡ ዶ ይኹነልኩም? ዕረፍቲ ዶ ይኹነልኩም? በቲ ዝተቐበልኩሞ ኢየሱስ ዕርፍ ምባል ዶ ይኹነልኩም? ምርግጋእ ዶ ይኹነልኩም? ኣብ ዘለኹሞ ሰላም ዶ ይኹነልኩም? ኣብ ዘለኹሞ ዕረፍቲ ዶ ይኹነልኩም? ሰላም ዶ ይኹነልኩም? ብሰላም ግፍሑ፣ ብሰላም ተባረኹ። ኢየሱስ ጎይታ እዩ። ኢየሱስ ጎይታ እዩ። ናብ ኢያሱ መጺኦም ይብለና። ኣብ ኢያሱ 1:12 ካብ 17 ዘሎ ቃል፣ ኢያሱ ድማ ንደቂ ሮቤልን ንደቂ ጋድን ንፈረቓ ነገድ ምናሴን ከምዚ ኢሉ ተዛረቦም፣ እቲ ሙሴ ባርያ እግዚኣብሄር ከምዚ ኢሉ ዝኣዘዘኩም ቃል ዘክሩ። እግዚኣብሄር ኣምላኽኩም ከዕርፈኩም እዩ፣ እዛ ምድሪ እዚኣ ኸኣ ክህበኩም እዩ ይብሎም። ኣንስትኹም፣ ሕፃናትኩም፣ ከብትኹም ኣብታ ሙሴ ኣብ ማዕዶ ዮርዳኖስ ዝሃበኩም ምድሪ ይንበሩ። ንስኻትኩም ግና እግዚኣብሄር ከምቲ ንዓኻትኩም ንኣሕዋትኩም ድማ ክሳዕ ዘዕርፎም፣ ንሳቶም ከኣ እታ እግዚኣብሄር ኣምላኽኩም ዝህቦም ምድሪ ክሳዕ ዝወርሱ፣ ሓያላት ጀጋኑ ዘበልኩም ኩላትኩም ኣጽዋር ሒዝኩም ንኣሕዋትኩም ክትድግፉ ቀቅድሚኦም ሕለፉ። ድሕሪ እቲ ናብታ ሙሴ ባርያ እግዚኣብሄር ኣብ ማዕዶ ዮርዳኖስ ብሸነኽ ምብራቕ ጸሓይ ዝሃበኩም ምድሪ ርስትኹም ክትወርስዋ ኢኹም፣ ክትምለሱ ኢኹም። ንኢያሱ ድማ ከምዚ ኢሎም መለስሉ። ኣዝዮም ዝገርሙ ህዝቢ እዮም። ዝኣዘዝካና ኩሉ ንገብር፣ ናብ ዝለኣኽካና ዘበለ እውን ንኸይድ። ከምቲ ንሙሴ ብኹሉ እተኣዘዝናዮ ንኣኻ ኸኣ ክንእዘዘካ ኢና። ሓንትስ እግዚኣብሄር ኣምላኽ ደኣ ከምቲ ምስ ሙሴ ዝነበረ ምሳኻ ድማ ይኹን። ዝኾነ ሰብ ንቓልካ ዝኣብን ንኹሉ እትእዝዝን ዘረባኻ ዘይሰምዕ ይሙት። ሓንትስ ጽናዕ ትባዕ ደኣ ኢሎም መለስሉ ይብለና። እግዚኣብሄር ዝተባረኸ ይኹን። ንሳቶም ከኣ እንታይ ኢሎም መለስሉ? ዝኣዘዝካና ኩሉ ንገብር፣ ናብ ዝለኣኽካና ዘበለ እውን ንኸይድ። እግዚኣብሄር ይባረኽ። ካብዞም ሰባት እዚኣቶም እታ ናይ መጀመርያ ዝረኣናያ ናይ ጸሎት ሓያላት እዮም ነይሮም ኢልና፣ ብኻልኣይ ደረጃ ክንሪኦም ከለና ኸኣ ኮሚትድ ወይ ከኣ ሎያል እዮም ነይሮም፣ እዙዛት፣ እንደገና ኸኣ እሙናት እዮም ነይሮም። ንመን? ንኣምላኾም። ንመን? ንመራሒኦም ሙሴ። ንመን? ንኢያሱ። ዝበልካና ኩሉ ንእዘዝ። ኣዝዮም ዝገርሙ ሎያል፣ ኮሚትድ፣ እዙዛት እዮም። ኣብ ምእዛዝ ምግፋሕ ኣሎ። ኣብ ምእዛዝ ምግፋሕ ኣሎ። ኣብቲ ምእዛዝ በቃ ለቨል ኣለዎ፣ ንኹሉ ለቨል ኣለዎ። ናይ እግዚኣብሄር ነገር ኣሎ፣ ናይ መራሕቲ ነገር ኣሎ፣ ንኹሉ በቦትኡ ኣለዎ። ነቲ ቦታ ብምእዛዝ ክትሽፍኖ ከለኻ እግዚኣብሄር ከኣ ብበረኸቱ ይበጽሓካ። እዙዝ ልቢ ይሃበና። እዙዝ ልቢ ይሃበና። እዙዝ ልቢ ይሃበና። ነገድ ጋድ ንመራሕቶም ዝእዘዙ ሰባት እዮም ነይሮም። ኮሚትድ እዮም። በቃ ነቲ ኣምላኽ ዝበሎም ነገር ሲ ኮሚትመንት ዘለዎም እዮም። ሎያል እዮም። እሙናት እዮም ነይሮም። ዘይጸዓዱ፣ ገዛእ ርእሶም ከኣ ዝህቡ እዮም ነይሮም። ንገዛእ ርእሶም ዘይበቁ፣ ስጋብ መጨረሻ ንሕዋትና ዝብሉ። ኣሜን፣ ኣሜን። ንሕዋትና ዝብል ልቢ ይሃበና። ንዓይ ጥራሕ ንብሎ ነገር ክህልወና ጽቡቕ እዩ። ንሕዋተይ ከኣ ንብሎ ነገር ክህልወና ጽቡቕ እዩ። ንዓይ ኢሎም ዶ እታ ምድሪ ሓርዮማ? እግዚኣብሔር ዝተባረኸ ይኹን። ውስኽ ኣቢሎም ከኣ ንሕዋትና ክሳብ ዘዕርፎም ምስኣቶም ከኣ ክንከይድ ኢና ኢሎም። ኣቤት ክጥዕም ምእዛዞም፣ ኣቤት ክጥዕም እሙንነቶም። ስጋዕ መጨረሻ ከኣ ነዚኣ ከይዶማ። ኣብ 22 ክንሪኦም ከለና ከምዚ ዝብል ቃል ናእዳ ካብ ኢያሱ ክንሰምዕ ኢና። እግዚኣብሔር ዝተባረኸ ይኹን። ኣብ 22 ኢያሱ እንዳወዳእኹ እየ። ሽዑ ኢያሱ ንሮቤላውያን፣ ንጋዳውያን፣ ንፈረቓ ነገድ ምናሴ ጸውዖም፣ በሎም ድማ፣ ንስኻትኩም እቲ ሙሴ ባርያ እግዚኣብሔር ዝኣዘዘኩም ኩሉ ሓሊኹም ኢኹም። ስምዑኒ ኣሕዋተይ፣ ዝኣዘዝኩኹም ኩሉ ሓሊኹም ኢኹም። እቲ እተኣዘዝኩምዎ ኩሉ ቃለይ እውን ሰሚዕኩም። ንስኻትኩም በዘን ብዙሓት መዓልታት ክሳዕ እዛ መዓልቲ እዚኣ ነሕዋትኩም ኣይሓደግኩምዎምን። እቲ ናይ እግዚኣብሔር ኣምላኽኩም ናይ ትእዛዙ ነገር ደኣ ሓለኹም። ሕጂ ድማ እግዚኣብሔር ኣምላኽኩም ነሕዋትኩም ከምቲ እተዛረቦም ኣዕሪፍዎም እዩ እሞ፣ ሕጂ ድማ ተመሊስኩም ናብ ድንኳናትኩም፣ ናብታ ሙሴ ባርያ እግዚኣብሔር ኣብ ስግር ዮርዳኖስ ዝሃበኩም ናብ ምድሪ ርስትኹም ኪዱ። ሓንትስ እቲ ባርያ እግዚኣብሔር ዝኣዘዘኩም ትእዛዝን ሕግን ክትገብሩ፣ ንእግዚኣብሔር ኣምላኽኩም ክትፈትውዎ፣ ብኹሉ መገድታቱ ክትከዱ፣ ትእዛዛቱ ድማ ክትሕልዉ፣ ናብኡ እውን ክትለግቡ፣ ብኹሉ ልብኹም ብኹሉ ነፍስኹም ከኣ ከተገልግልዎ ኣዚኹም ተጠንቀቑ ክብሎም ከሎ ንርኢ። ንሳቶም ግን ነቲ ዝተዋህቦም ሎያልቲ፣ ነቲ ዝተዋህቦም ትእዛዝ ከም ዝፈጸሙ ይነግረና። እግዚኣብሔር ዝተባረኸ ይኹን። ሓንቲ ዝገበርዋ ነገር ብፍቕሪ ኣብ ማእከል ኣሕዋቶም ተመላሊሶም፣ ነቲ ናይ ፍቕሪ ሓድነት ሓልዮሞ፣ ነቲ ሓድነት ጽቡቕ ገይሮም ሓልዮሞ። ምዕባይ ዝርከብ ኣብ ሓድነት እዩ። ምዕባይ ዝርከብ ኣብ ሕብረት እዩ። ምዕባይ ዝርከብ፣ ምብዛሕ ዝርከብ ኣብ ሓድነት እዩ። ሓደ ክንከውን ከለና፣ ሓደ ልቢ ክንከውን ከለና፣ ኣብ ሓደ ክንስራዕ ከለና፣ ኩላትና ንእግዚኣብሔር እንዳምለኽና፣ ነቲ ናይ ሓውና ድሌት፣ ነቲ ናይ ሓውና ነገር ከኣ እንዳረኣናዮ ክንከይድ እንከለና፣ እግዚኣብሔር ዝተባረኸ ይኹን። ንሰናይ ግብሪ ኩሉ ጸብለል ዝብል ነገር ከኣ ክንሕዝ ተኽእሎ ኣሎ። ሰናይ ነገር ኣብ ሓውኻ ክትገብር ይከኣል እዩ። እዞም ሰባት እዚኣቶም እቲ ሳልሳይ ጽቡቕ ነገር፣ ሓድሕዳዊ ነገር ዘጽንዑ ሰባት እዮም፣ ዘውሓሱ ሰባት እዮም። ነቲ ፍቕርስ ጽቡቕ ገይሮም ኣጽኒዖሞ፣ ስጋብ መጨረሻ ስለ ኣሕዋቶም ገዛእ ርእሶም ሂቦም። እቲ ባርያ እግዚኣብሔር እያሱ ኸኣ፣ ንዓይ ሰሚዕኩምኒ፣ ንሙሴ ዝኣዘዘኩም ኩሉ ጌርኩሞ፣ እቲ ኣምላኽ ዝበለኩም ኩሉ ኸኣ ፈጺምኩሞ። ኪዱ፣ ናብ ምድርኹም ተመለሱ፣ ኣብ ምድርኹም ከኣ ግፍሑ ኢሉ እንታይ በሎም ይብለና? መረቖም። ኣሜን። ከምኡ ዶ ይኹነልና? ንጋድ ዘግፍሐ እግዚኣብሔር ይባረኽ። እቲ ንጋድ ዘግፍሐ፣ ብጽቡቕ ነገራት ዝሸለመ እግዚኣብሔር ይባረኽ። እቲ ንዓይ ዝባረኸ እግዚኣብሔር፣ እቲ ንዓይ ዘስፍሐ እግዚኣብሔር። ኣይተባረኽናን ዲና? ኣእዳውኩም ዘርግሑ። ኢዱ ዘይበጽሐቶ ሰብ የለን። ኢዱ ዘይተንከፈቶ ሰብ የለን። ብኢዱ ዘይተተንከፈ ሰብ የለን። እሰይ መንፈስ ቅዱስ። ሃለሉያ፣ ሃለሉያ፣ ሃለሉያ። ኣእዳውኩም ዘርግሑ። ልብኹም ይግፋሕ። ልብኹም ይግፋሕ፣ ዶባትኩም ይግፋሕ፣ ሓሳብኩም ይግፋሕ፣ ይግፋሕ ኣብ ቅድሚ እግዚኣብሔር ይግፋሕ፣ ይግፋሕ። በዚ መዓልቲ እዚ ግፍሑ፣ ንየማን ግፍሑ፣ ንጸጋም ግፍሑ። ናይ ምግፋሕ መዓልቲ ይኹነልኩም፣ ናይ ምግፋሕ ወርሓት ይኹነልኩም፣ ናይ ምግፋሕ ዓመት ይኹነልኩም። በኢየሱስ ክርስቶስ ስም ምግፋሕ ይኹን ኣብ ማእከልና። ጸጋ ዘበለ፣ ጸጋ ዘበለ ኣባኻትኩም ጸብለል ከብል ዝከኣሎ ካብ ዘለናዮ ንተስእ። ይግባኣኒ እዩ ዝብል፣ ኣነ ይግባኣኒ እዩ፣ ምግፋሕ ይግባኣኒ እዩ፣ ክገፍሕ ይግባኣኒ እዩ። ፍቓድ ኣቦይ ምግፋሕ እዩ እስኪ በሉ። ፍቓድ ኣቦይ ንዓይ ምግፋሕ እዩ። ሓሳብ ኣቦይ ንዓይ ምግፋሕ እዩ፣ ምግታር እዩ። በቃ ድንኳናተይ ምግታር እዩ፣ ምርሓብ እዩ። ኣብ ርሒብ ቦታ፣ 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 ኣብ ርሒብ ቦታ ዝተዓጽወ ሰብ ኣይሃሉ። ማዕጾ ዝተዓጽወ ሰብ ኣይሃሉ። ኣብ ማዕጾ ተዓጽየ ዝብል ሰብ ኣይሃሉ። እዚ ማዕጾ እዚ ግን መፍትሕ ኣለዎ። እዚ ማዕጾ እዚ ግን መፍትሕ ኣለዎ። እግዚኣብሔር የግፍሕ እዩ። እግዚኣብሔር መፍትሕ ይህብ እዩ። እቲ መፍትሕ ኣብ ኢድካ ኣሎ። መንፈስ ቅዱስ ኣብ ልብኻ ኣሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ነዛ ምድሪ እዚኣ ክንወርሳ ኢና። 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 ኣብዛ ምድሪ እዚኣ ክንልምልም ኢና። ኣብዛ ምድሪ እዚኣ ሓሳብ እግዚኣብሔር ክንገብር ኢና። ኣብዛ ምድሪ እዚኣ ምኽሪ እግዚኣብሔር ክንፍጽም ኢና። ወንጌል ብምልኣት ክንምስክር ኢና። ነቲ ዝሞተ፣ ነቲ ዝተሰቕለ፣ ነቲ ክክናና ዝተሸንከረ ኢየሱስ ንዕኡ ክንምስክር ኢና። ኢየሱስ ዕድል ክህበና እዩ። ዕድል ክህበካ እዩ። ልብኻ ግፋሓዮ። ተመጠጥ ሓወይ፣ ተመጠጥ ሓወይ። ካብ በዓቲ ንውፃእ፣ ካብ በዓቲ ንውፃእ። ኣይክእልን እየ፣ ኣይክእልን እየ ዝብል ድሩትነት ይሰበር፣ ድሩትነት ይሰበር። ንስኻ ካብዚ ኣይትሓልፍን ኢኻ። ንስኻ ካብዚ ንላዕሊ ኣይትኸይድን ኢኻ። ናትካ ድሩትነት ኣብዚ እዩ። ዓቕምኻ ክሳብ ክንድዚ እዩ። ዓቕምኻ እዚ እዩ። ዕድሜኻ እዚ እዩ። ኩነታትካ እዚ እዩ። ኣይተማሃርካን፣ እዚ እውን ኣይትፈልጥን ኢኻ፣ እዚ እውን ናትካ ኣይኮነን ንዝብለካ ኩሉ በኢየሱስ ክርስቶስ ስም ጥሒስካ ትኸደሉ ሓይሊ፣ ጥሒስካ ትኸደሉ ሓይሊ በኢየሱስ ክርስቶስ ስም ማዕጾ ሰማያት ይከፈት። ኣውሊ የንጠብጥብ ኣብ ማእከልና፣ ኣውሊ የንጠብጥብ። ሃለሉያ። ጸልዩ ኣሕዋተይ፣ ሃለሉያ። ኣውሉ የንጠብጥብ፣ ኣውሉ የንጠብጥብ። ተራ ሰብ ኣይኮንካን፣ ተራ ሰብ ኣይኮንክን፣ ተራ ሰብ ኣይኮንክን። ኣብ ደቅኻ ዝሓልፍ ኣሎ፣ ኣብ ህዝብኻ ዝሓልፍ ኣሎ። ኣታ ወዲ ህዝበይ፣ ኣታ ወዲ ህዝበይ፣ ተዓጺኻ ክትነብር ሓሳብ እግዚኣብሔር ኣይኮነን። ምስሳን ኣሎ፣ ምውሳኽ ኣሎ። ደቅኻ ኣብዛ ምድሪ እዚኣ ፈራዶ ክኾኑ እዮም። ደቅኻ ኣብዛ ምድሪ እዚኣ ሜየር ክኾኑ እዮም። ደቅኻ ኣብዛ ምድሪ እዚኣ ስልጡናት ክኾኑ እዮም። ደቅኻ ኣብዛ ምድሪ እዚኣ፣ ሃለሉያ፣ ሃለሉያ። ናተይ ዝብል፣ እዚ ቃል እዚ ናተይ እዩ። እግዚኣብሔር ከግፍሓኒ ይኽእል እዩ። እግዚኣብሔር፣ ሃለሉያ፣ ዘምልኾ ኣምላኽ ጸቢብ ኣይኮነን። ኣሕዋተይ ተገይሩልና እዩ። ኣምላኽ፣ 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 ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ዝገፍሕ ነገር ኣሎ፣ ዝገፍሕ ቢዝነስ ኣሎ፣ ዝገፍሕ ትምህርቲ ኣሎ። ዳውኩም ኣልዕሉ። ኣነ ሃሌሉያ፣ ኣብርሃም ከምዚ ኢሉ፣ ኢደይ ናብ እግዚኣብሔር ኣልዒለ እየ፣ ኢደይ ናብ እግዚኣብሔር ኣልዒለ እየ። ማንም ክውስኸለይ ኣየድልን ኢሉ። ማንም ክውስኸለይ ኣየድልን። ዘግፍሕ እግዚኣብሔር እዩ፣ ዝውስኽ እግዚኣብሔር እዩ፣ ዘለምልም እግዚኣብሔር እዩ። ንእግዚኣብሔር ይኣምኖ በልዎ ኣሕዋተይ። ተመጠጡ በኢየሱስ ክርስቶስ ስም። ናይ እምነት ቃል ተዛረቡ። ሓደ ስጉምቲ ንቕድሚት ኪዱ፣ ሓደ ስጉምቲ ንየማን ክገፍሕ፣ ንጸጋም ክገፍሕ። ጸልዩ መዘምራን፣ እግዚኣብሔር የስፍሓልኩም፣ ዶባትኩም የስፍሕ። ወንጌላውያን ጸልዩ፣ ዶባትኩም የስፍሕ። ኣሸርስ ጸልዩ፣ ዶባትኩም የስፍሕ። እግዚኣብሔር ዘስፍሕ ኣምላኽ እዩ። እግዚኣብሔር ዘስፍሕ ኣምላኽ እዩ። ይወጋእ። ዘነኣእስ መንፈስ ይወጋእ። ድሩትነት ዝለቅቕ መንፈስ ይወጋእ። ንስኻ ከምዚ ኢኻ ዝብል ብኣፍ ሰብ ዝተዘርበ ቃል፣ ብኣፍ ሰብ ዝተዘርበ ቃል፣ ብኣፍ ሰብ ዝተደግመ ቃል፣ ብኣፍ ሰብ ዝተደግመ ቃል፣ ኣይትጠቅምን ኢኻ፣ ኣይክትከይድን ኢኻ፣ ተራኻን ግቡእኻን እዚ እዩ። ድሩትነት በኢየሱስ ስም ይለዓል፣ በኢየሱስ ስም ይለዓል። ሊድ ተላዒሉ በኢየሱስ ስም፣ ሊድ ተላዒሉ በኢየሱስ ስም፣ ሊድ ተላዒሉ በኢየሱስ ስም። መሳኹቲ ሰማይ ይከፈት፣ መሳኹቲ ሰማይ ይከፈት። ጠሊ ኣብ ማእከልና ይኹን፣ ዝናብካ ኣብ ማእከልና ይኹን። ልብኻ፣ ሃሌሉያ፣ ሃሌሉያ፣ ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ፣ ክብር ኣምላኽ ዘምር። ከም ቃሉ ዘምርዎ ኣሕዋተይ። ከም ቃሉ፣ ዘረባ ሰሎሞን ኣይኮነን። ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ። ሃሌሉያ። እግዚኣብሔር ዘይሕሱ ሰብ ኣይኮነ፣ ዘይጠዓስ ድማ ወዲ ሰብ ኣይኮነ። ዘይሕሱ ሰብ ኣይኮነ፣ ዘይጠዓስ ድማ ወዲ ሰብ ኣይኮነ። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም። ዘለዓለም እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለዓለም። እግዚኣብሔር ዘይሕሱ ሰብ ኣይኮነ፣ ዘይጠዓስ ድማ ወዲ ሰብ ኣይኮነ። ዘይሕሱ ሰብ ኣይኮነ፣ ዘይጠዓስ ድማ ወዲ ሰብ ኣይኮነ። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም። እሙን እዩ ዘለዓለም፣ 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 እሙን እዩ ዘለዓለም። እስከ ጉባኤ ብሓንሳብ እግዚኣብሔር ዘይሕሱ ሰብ ኣይኮነን፣ ዘይጠዓስ ድማ ወዲ ሰብ ኣይኮነን። ዘይሕሱ ሰብ ኣይኮነን፣ ዘይጠዓስ ድማ ወዲ ሰብ ኣይኮነን። ዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም። እሙን እዩ ዘለዓለም፣ እሙን እዩ ዘለዓለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። ኣብቲ ምድረ በዳ ሰሚዐ ድምፅኻ፣ ከይተጠራጠርኩ ዝሃብካኒ ተስፋ፣ ብእምነት ደው ኢለ መርከበይ ንስኻ፣ ብዓቕሊ ተጸብየ ምድሓነይ ረኽባ። ኣምላኽ ምድሓነይ እዩ። ኣምላኽ ምድሓነይ እዩ። ከም ቃሉ፣ ከም ተዛረቦ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። እግዚኣብሔር ይመስገን። ምናልባት ቅድሚ ምዕጻውና ኣገልግሎት ህይወተይ ንጎይታ ክህቦ ደሊ፣ ብንስሓ ብእምነት ኣብ ጎይታ ክመጽእ ደሊ ኣለኹ ዝብል ሰብ ኣብ ማእኸልና እንተሎ፣ እዚ ዕድል ክንህብ ኣይብለኒ። እግዚኣብሔር ይባረኽ። ካልኦት ኩላትና ኣዒንትና ግምት ኣቢልና እንዳመስገንና እንዳጸለና እግዚኣብሔር ይባረኽ። ሎሚ ህይወቱ ክህብ ዝደሊ ሰብ፣ ዝተረፈ ዘመነይ ኩሉ ንጎይታ ክኾነለይ ዝደሊ ዝብል ሰብ ኣብ ማእኸልና እንተሎ፣ የእዳዉ የርእየኒ፣ ብጸሎት ክንድግፎ። እግዚኣብሔር ይባረኽ። ሃሌሉያ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግር ክዛረብ ክብሪ ንኽብሩ ሰናያቱ እግዚኣብሔር። ኣሜን። እግዚኣብሔር ይባረኽ። እምበኣር ኩላትና ኣእዳውና ንዘርግሕ እሞ ኣመስጊንና በረኸት እግዚኣብሔር ድማ ክንወጽእ ኢና። እግዚኣብሔር ይባረኽ። ኣእዳው ኩላትና እስኪ ዘርግሓና። ሃሌሉያ። ነመስግኖ እስኪ፣ እግዚኣብሔር ይባረኽ። ዝባረኸና፣ ዘግፍሓና፣ ዶባትና ዘግፍሕ እግዚኣብሔር፣ ዘዕብየና እግዚኣብሔር፣ ዘሰስነና እግዚኣብሔር። ሃሌሉያ። ንሱ ክብሪ ይኹኖ። እስኪ ኣእዳውና ዘርጊሕና ሓንሳእ ንባረኮ። እግዚኣብሔር ይባረኽ። ሃሌሉያ። ብምስጋና ናብ ኣጸዱ ክኣቱ እየ። ሃሌሉያ። ክዕልል ክጭድር ክዝምር እየ። ሃሌሉያ። ሃሌሉያ። ቅዱስ እግዚኣብሔር ኣምላኽናን ኣቦናን፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለ ዝነበረና እግዚኣብሔር ናይ ኣምልኾ ግዜ ተመስገን። ስለ ዝሃብካና ህያው ቃል እውን ነኽብረካ ኣሎና። ንስኻ ክተግፍሓና ስለ ዝፈተኻ ስምካ ይባረኽ። እግዚኣብሔር ኣምላኽ ይባርኩም፣ ገጹ የብርሃልኩም፣ ጸጉ የብዝሃልኩም፣ ኢዱ ኣብ ልዕሌኹም ትኹን። ዶባትኩም ዘበለ ኩሉ በኢየሱስ ክርስቶስ ስም እግዚኣብሔር የግፍሓዮ። ካብ ኩሉ ክፉእ በኢየሱስ ክርስቶስ ስም ዝተሓለኹም ኩኑ። ሰሙንኩም ብስም ኢየሱስ ክርስቶስ ይባረኽ። ብርሃንኩም መመሊሱ ይድመቅ። ኣምላኽ ይባርኩም። Just for a minute ኣብ ዘለኹሞ ኮፍ ክትብሉ ሓንሳብ ሓተኩም። እግዚኣብሔር ይባርኩም። እግዚኣብሔር ይመስገን። ክብሪ ንኣምላኽና ይኹን። Just ኣንቶይ ተነጊሩና እዩ። ኣድምቕ ከብለላ ጥራይ ስለ ዝደለኹ እየ። እዚኣ መእደሚት ወረቐት ኣብታ ድሕሪት ኣላትና። ስለዚ ሓደሽቲ ሰባት እንዳኣደምና ንምጻእ። ሓደሽቲ ሰባት እየ ዝበልኩ። ኣብ ካልእ ቤተ ክርስቲያን ዘሎ መሓዛ ዓርክኹም ኣይኮነን። ሓደሽቲ ሰባት እንዳኣደምና ንምጻእ። እግዚኣብሔር ይመስገን። ኣብቲኣ ድሕሪት ኣላትኩም። ካልኣይቲ ድማ ኣብዚኣ ዘለኹም ክብለኩም ደሊ። ሕጂ ክሳዕ እታ መወዳእታ ጫፍ ዳርጋ መሊእናያ እንዲና። ሓደሽቲ ድማ ምስ ዓደምና እዛ ካልኣይቲ ሰርቪስ ስለ ዘይተኣኽለና፣ ብፍላይ ድማ ቆልዑ ክነዳሉ ግዜ ኣይኣኽለናን ገለገለ ዘይትብሉ፣ ናይ ንጎ ትመጡ ሰባት እንተኺልኩም ኣብ ናይ ንጎ ሽፍት እዚኣን እዚኣን ጥራይ ኢና ንመልኣ እሞ ቦታ ስለ ዘለና መታን ነጋይሽ ክኸውንሲ፣ ኣብ ቀዳመይቲ ሰርቪስ እንተመጺኹም ከም ኣገልግሎት ኢና ንሓስበልኩም። ጽቡቕ ኢኹም ትገብሩ እሞ ፕሊስ ከምኡ ክትገብሩ ኢንከሬጅ ይገብረኩም። ለኽባርኩም ብሰላም ኪዱ። ሃሌሉያ።